ሕራይ፣ ሰላም ሰላም። ኣብ ኩሉ ኩርናዓት ዓለም ኮንኩም ብመገዲ ሲነማ ሰመረ ነዚ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ዘመዝግቦ ዘሎ ዓወት ኣብ ምክትታል ትርከቡ ኤርትራውያን፣ ከምቲ ኣቐዲሙ ሙሴ ኣስሄል ዝበሎ፣ ኣብ ድርኩኺት ዓወት ኢና ዘለና። እዚ ዓወት እዚ ከዓ ውፅኢት ናይ ነዊሕ እዋንን ብዙሕ ፃዕርን እዩ። ስፖርተኛታት፣ ደገፍቲ፣ መራኸቢ ሓፋሽ ስለ ዝሓበሩ እዮም ዘመዝጊብናዮ ዘለና ዓወት ከነመዝግብ ክኢልና። ኣሰልጠንቲ፣ ተቐዳደምቲ ከነዘራርብ ጸኒሕና። ሕጂ ንሎሚ ከዓ ፍልይ ዝበለ ማለት እዩ። ዝያዳ ዝኾነ ይኹን ሰብ ማዕረ ኣሰልጠንቲ፣ ማዕረ ተቐዳደምቲ ደኺመ ዘይብል ንነዊሕ ዓመት ኣብ ቅድድም ብሽክለታ ኤርትራ ዓቢ ኣበርክቶ ዘለዎ፣ ታሪኽ ንዘለኣለም ክዝከር ካብ ዝነብር ሳምሶም ማለት ድቢ ዘይፈልጥ ሰብ የለን። ግን እስከ ሓበሬታ ክኾነልና፣ ብፍላይ እቶም ንኣሽቱ ከዓ መን ምዃኑ ክትፈልጥዎ ነዚ ጅግና፣ ድቢ ሕፅር ኣቢልካ ምስ ነብስኻ ኣፋልጠና። የቐንየለይ መጀመርያ ነዚ ዕድል እዚ ምርካበይ። ካብኡ ተለይ ስመይ መምህር ሳምሶም ሰለሙን፣ ቅፅል ሽመይ ብድቢ እየ ዝፍለጥ፣ ድቢ ይበሃል። ኣብ ገዛ ኻንሻ ተወሊደ፣ ኣብ ደንበጣ ዝበሃል ቦታ ገዛ ኻንሻ ኣብኡ ተወሊደ። ኣብ ኢተገመነን ተማሂረ ካብ ቀዳማይ ስጋዕ ሻምናይ ክፍሊ። ካብኡ ናብ ገዛ ኻንሻ ወዲአ ማለት እዩ። ድሕሪኡ ኣብ ኣስመራ ዩኒቨርሲቲ ከም ቀዳማይ ዓመት ኣብ ወዲ ከም ናይ ኣካውንቲንግ ተማሂረ ማለት እዩ። ኣካውንቲንግ፣ ብኣካውንቲንግ ሳምኒ? ኣካውንቲንግ ፈርስት ይር ተማሂረ ማለት እዩ። ቀዳማይ ዓመት ተማሂረ ማለት እዩ። ኩሉ ኢኻ ድቢኖሲ ዋላ ቅድሚ ሕጂ ከም ደጋፊ ጥራሕ ከም ስፖርተኛ ንፈልጥ ነበርና። ድሕሪ ሕጂስ ከም ምሁር እውን ክንፈልጦ ክንክእል ኣለና። ድቢ ብኸመይ እያ እዛ ድቢ ትብል ሳጓ ብኸመይ እያ ወፂኣ? ዓብሊላታ ነታ ሳምሶም ትብል። እዛ ድቢ ትብል ዘላ ቆልዓ ከሎ ቆልዓ ማለት እዩ። ወዲ 5 ዓመት፣ 6 ዓመት ከለኹ እያ ወፂኣትኒ። ንሳ ከዓ ሓደ ዕንክሊል ሒዘ እናኸድኩ ካብ ገዛ ኻንሻ ናብ ደበይሶ ዝበሃል ማለት እዩ፣ ማይ ባውዛን ዝበሃል እናኸድኩ ከለኹ ሓደ ዕንክሊል መንጢሉ፣ መንጢልኒ ከይኣክል ርእሰይ ደም ፈጊኡ ዕንክሊል ወሲዷ። ድሕሪ ኣናበኸኹ ገዛ መፅየ፣ በዓል ኣበይ ባህታ ዝበሃሉ ሓኪም ነይሮም፣ ኣይትመፁን። በዓል ኣደይ ቡን ጌርና ናይ ርእሰይ ማለት እዩ፣ ቡን ጌርና ሓኪመናኒ። ድሕሪኡ ብደሊልዎ ደሞይ ማለት እዩ፣ ሰለል ዝብሎ፣ ሙሴ ሰለል ዝብሎ፣ ሙሴ ዳንኤል፣ ንሱ እንዳ ፍንጃል ኣብዛ ማኪናይስ ኣቦኡ ዝሰርሕ ነይሩ፣ ሰብኣይ ኣሞይ ማለት እዩ። ናብኡ እናኸድና ከለና እቲ ቆልዓ ከዓ ዝፈጋኒ እንዳ ፍንጃል ኣብ ፅሒት ስልጠና ክኸይድ ርእየ፣ ሓንሳእ ውርደኒ ኢለ ኣብ ሸባኻ ፀጊዐ፣ እቲ ፅባሕ ዝገበርካ ንዝክሮ ኢለ ፈጊኤዮ። ሽዑ ድቢ ኣድቢ ይፀንሕ ኣብ በረት፣ ብኣ ኣድቢ ስለ ዝፀናሕኩ ብኣ ድቢ ወፂኣትኒ ማለት እዩ። ሕጂ ድቢኖ ኣብ ቅድድም ብሽክለታ ኤርትራ ከምቲ ኣንተ ዝበልናዮ ዓቢ ዓቢ ኣበርክቶ እዩ ዘለካ። ሕሉፍ ሓሊፍካ ኣብ ዕለተ መርዓኻ፣ ኣብ ዕለተ ጋማ ማለት እዩ። ጋማ ዓቢ ዕለት እዩ። ዋላ እውን ምስ ካባኻ ሽዑ ዝኸድካሉ እዋን ዝዝክሮ እየ። ዝያዳ ኢኻ ድምቀት ትህቦ። ድቢ እንድሕር ሃሊኻ ኣብ ኩሉ ድምቀት ኢኻ። ድቢ ኣብ ኩዕሶ እግሪ፣ ድቢ ኣብ ቅድድም ብሽክለታ፣ ኣብ ኩሉ ድቢ ክትህሉ፣ ዋላ ኣብ ኣትሌቲክስ መዓት ኣበርክቶ እዩ ዘለካ። ቀዳማይ እውን ርእየካ ነይረ፣ ደኺመ ከይበልካ ማዕረ እቶም መንእሰያት ትኸይድ ከተባራትዖም ደሊኻ እሞ። ድቢኖ ብኸመይ እዩ ፍቕሪ ናይ ስፖርት ናይ ብሽክለታ ብኸመይ እዩ ኣትዩካ? እወ፣ እዚ ናይ ብሽክለታ ነዊሕ ሰረት ኣለዎ ማለት እዩ። ኣብ ገዛውትና ናብ በዓል ወዲ ነጋሽ ዝበሃሉ ነይሮም። በዓል ኣብርሃም ማለት እዩ፣ ርእሶም ኣብርሃም ነጋሽ ዝበሃሉ ነይሮም። ብናቶም ሰረት ምሓዝ ማለት እዩ፣ ኣብቲ 73 72። ድሕሪ ግን ተቋሪፀ፣ ብዕግርግር ምክንያት ተቋሪፀ ነይሩ። ኣብ 1978 79 ከዓ ተጀሚሩ ማለት እዩ። በዓል ሳምሶም ጉሳ፣ በዓል ዘርኣገብር፣ በዓል በራኺ ብርሃም፣ በራኺ ብርሃም ጎረቤት፣ ሰላም ቢኒ፣ ጀጋንቴ ጎረቤትና እዮም እዚኦም፣ እዞም ዳርጋ ሉዝ እዚኦም። ንዖም ምድጋፍ ኣብ ብሽክለታ ይርኢ ነይረ ከም ተዓዛቢ ማለት እዩ። ካብኡ ብ1981 82 ከም በዓል ወዲ ጊሎም ዝኣመሰሉ ዝመፁሉ ግዜ ደገፍቲ ናቶም ነርና ማለት እዩ። ድሕሪ ግን ሓያል ተቐዳዳማይ የማነ ተኸስተ መፂኡ ማለት እዩ። የማነ ተኸስተ 1983 ኣብ መጨረሻ ማለት እዩ። ካብ ኣባንቲ ናብ እንዳ ኩዕሶ ሰጊሩ ዝመፃሉ ድሕሪኡ ፈቲናዮ ንየማነ ተኸስተ ኣብኡ ከለና ምስ የማነ ተኸስተ ምስ ክራይ ኣባይቲ ኮይነ ማለት እዩ። ካብ 1983 ግን 1984 85 ከም ኣማኻሪ ኮይነ፣ 86 87 ምስ ቤቶች ክራይ ኣባይቲ በዓል ነጋሽ በዓል ተኪኤ በዓል ዮናስ ዝነበሩ ማለት እዩ። ምስኦም በዓል ዘርእዝጊ ዝነበሩ ግዜ ከዓ ከም ኣማኻሪ ኮይነ ምስ የማነ ተኸስተ ምስ በዓል ክብረኣብ ረድኢ ኣማኻሪ ኮይነ ምስኦም ነጥፍ ነይረ ማለት እዩ። ድሕሪኡ እዚ ፍቕሪ እዚ እናሓደረኒ ከይዱ፣ እናሓደረኒ ከይዱ ኣብ 1990 ናፅነት ዝመፃትሉ ግዜ ከዓ ከም ኣማኻሪ ናይ ጋንታ ኣልታሕሪር ክራይ ቤቶች ፈሪሳ ኣልታሕሪር መፅያ። ሽዑ የማነ ተኸስተ ንዓይ ከም ቴክኒክ ማለት ኣማኻሪ ቴክኒክ ገይሩኒ። ካብ 1991 ዝበለፀ ውፅኢት ናብቲ ኮርሶ እምበር ቅድሚኡ ተዘይዝከረኒ በዓል ዮናስ ዘካርያስ ሳሙኤል ዘካርያስ ዝነበረሉ ግዜ፣ ዮናስ ተኪኤ፣ ኣዳም፣ ስብሓት ኣስመሮም፣ ወዲ ነጋሽ ንባዕሉ ዝነበረሉ ግዜ፣ ቢንያም በርሀ፣ እዚኦም ኩሎም ዓበይቲ ማለት ቢንያም ምስግና፣ እዚኦም ማእኸሎት ማለት እዩ፣ ናይ 80ታት ዝብሎም ማለት እዮም። ኣብዚኦም ከም ደጋፊ ኮይነ ኣገልግል ነይረ። ድሕሪ ግን ስምዒት ናበይ ኣትዩ ማለት እዩ። ኣብ 1993 ካብ ድሕሪ ናጽነት ናይ መጀመርያ ኮርስ ናይ ዲፕሎማ ወሲደ ማለት እዩ። ኣብ ዲፕሎማ ብ1993 ብናይ ን40 መዓልቲ ተዋሂቡ ነይሩ፣ ብናይ ኦል ኣፍሪካ፣ ናይዞም ኖርወይ ማለት፣ ናይ ኖርዌጅ ማለት እዩ። ኣብኡ ተዋሂበ ኮርስ ወሲደ፣ ነገራት ተጠቂመሉ ማለት እዩ። ሽዑ ኣብ ቤት ትምህርቲ ከፍሪ ጀሚረ ማለት እዩ። ሽዑ ግዜ ኣብ 1983 ናይ ሃማማተ ጎኒ ጎኒ ከይድ ነይሩ፣ ናይ ቤት ትምህርቲ ክካየድ ነይሩ። ኣብዛ ቤት ትምህርቲ ከም ኮሚቴ ኮይነ ዝሰርሕ፣ ከም ኣሰልጣኒ ኮይነ ዝሰርሕ ካብ ዞባታት ማለት እዩ። ኣብቲ ሽዑ ግዜ ኣብ በለዛ ነይረ ማለት እዩ። ቅድሚኡ ኣብ ሕምብርቲ እዩ ስራሐይ። ቅድሚ 90 ኣብ ሕምብርቲ ነይረ። ድሕሪ 90 ግን ኣብ በለዛ መፅየ ማለት እዩ። ኣብ በለዛ 7 ዓመት ኣብ ዝነበርኩሉ ሓደ ሽፍቲ ነይሩ፣ ናይ ምሸት ስራሕ ይሰርሕ ነይረ ማለት እዩ። ምስኦም ተቐዳደምቲ ማለት እዩ። ኣብ ምፍራይ ዝተፀለወትኩሉ ግን ካብ 1995 ግን ብናይ ሚኒስትሪ ትምህርቲ ብዙሓት ዓበይቲ ዘፍረናዮም ኣለዉ። ሕጂ ክንጠቕሶም ንኽእል ኢና። መጀመርያ ዘፍረናዮ በዓል ስብሓት፣ ገለ እዞም ገለ ደሓን እዮም፣ ደገፍቶም ገለ ኢና ነርና። ብቤት ትምህርቲ ዘፍረናዮ ግን መጀመርያ ሃብተ ወልደ ስምኦን እዩ። ሃብተ ወልደ ስምኦን፣ ኣክሊሉ ሃይለ፣ እዚኦም ማለት እዮም። ኣብቲ ኣጅመሉ ኣብቶም ዓበይቲ ዝብሎም ዝነበሩ ፍሉጣት ሽዑ ትመፁ ማለት እዮም። ኣብቲ ግዜ ድሕሪኡ ናብ 1900፣ ኣብ 2000 ገፅና ክንመፅእ ከለና ከዓ ኩሎም እዮም። በዓል ሚካኤል ትኩእ ሕጂ ብሃማማተ እዮም መፅኦም። ግን ሓያላት ብሚኒስትሪ ትምህርቲ፣ ናይ ሚኒስትሪ ትምህርቲ ዝግበር ነበረ ብሽክለታ ማውንቴን ባይክ ስሩዕ ውድድር ልክዕ ከምዚ ሕጂ ኣቫንቲ ዝነበረ፣ ካብ ኣቫንቲ ናብ ናኮርሶ ክትሰግር ከለካ ከቢድ ነይሩ። ምክንያቱ ኣቫንቲ ሒዝካ ፀኒሕካ ናብ ናኮርሶ ቬንሴ እያ፣ ሓንቲ ስካቶ እያ። ሕጂ ግን ኩለን ብሽክለታ ማውንቴን ባይክ ካብ ናይ ኮርሶ በለፀቲ ብሽክለታ እየን። ኩለን ዘን ማውንቴን ኣብዚ ሕጂ ዘለዋ ኣልቴግራ፣ ሽማኖ ገጢሞም እዮም ዝጎዩ ዘለዉ። ሕጂ ንሕና እቲ መፍረ ናትና ይቕፅል ኣሎ። ካብ 1937 ዝጀመረ ዝነበረ ኣቫንስ ዝነበረ ናትና ብሽክለታ ፓትሲን ዝበሃላ ነበራ፣ 13 ኪሎ፣ 14፣ 15 ኪሎ ዝነበራ፣ ሕጂ ናብ 6.8 እየን መፂአን ዘለዋ። እዘን ማውንቴን ከዓ ከምተን ኣቫንት ከለዋስ 10 ኪሎ፣ 11 ኪሎ እየን ዝምዘና ኣብዚ ሕጂ ግዜ። ሕጂ እቲ ሚዛን ነቲ መፍረ ናትና ኣብ ሚኒስትሪ ትምህርቲ ክወዳደሩ ፀኒሖም ማውንቴን ባይክ ቀጥታ ናይ ኮርሶ ብሽክለታ ፀግራ፣ ብሽክለታ ማለት ገንዘብ ማለት እዩ። ኣብ ብሽክለታ ኣብ ናይ ኮርሶ ሰግር ተሊኻ ኮንካ ገንዘብ ከድልየካ ብዙሕ። ስለዚ ለሚዶሞ ስለ ዝፀንሑ ግን ብቕልጣፈ ኣብ መጥቃዕቲ ኣትዉ። ኩሉ እዚ ሕጂ እንዲኦም ዘለና፣ ኩሎም እዞም ዓበይቲ እንዲኦም ዘለና፣ ካብ ናትናኤል ብርሃነ፣ መርሃዊ ቅዱስ፣ ንባዕሉ እዚ ዳንኤል ተክለሃይማኖት፣ ተስፎም፣ እዚኦም ኩሎም ካብ ሚኒስትሪ ትምህርቲ እዮም ፈርዮም። ብዞባ ደቡብ ምፁ፣ ብዞባ ማእኸል ምፁ፣ ንባዕሉ ወዲ ተሸመ፣ ሜሮን ተሸመ፣ እዞም ኩሎም እዚኦም ኣብዚ ናይ 2000 ዝነበረ ግዜ ዝነበሩ እዚኦም ካብ ማውንቴን ባይክ እዮም ቅልጥፍ ኢሎም ጨዋቶም። በዓል ኣሮን፣ በዓል መክሰብ፣ እዚኦም ኩሎም ካብ ማውንቴን ባይክ እዮም ፈርዮም። ብዙሓት ክገልፆም ታሽ ዝኾኑ ኣለዉ፣ ካብቶም ዝፈልጦም እዮም። ስለዚ ሓንቲ ፍረ ዝገበርኳ መጨረሻ ሽዑ ካብ በለዛ ናብ ፃዕዘጋ ምስ ከድኩ ንሞሳና እየ ረኺበያ። ሞሳና ስድራ ክልክልዋ ነይሮም ብሽክለታ ክገርመካ። ራእይኺ ኦሎምፒክ ክትበፅሒ እየ ዝብላ ነይራ ኣነ። ተመሊሰ ከዓ ራእያ ዋላ ተሓቲታ ትምልስ እያ። ኣቦይ ናይ ግራስሩት ካብ መጀመርያ ጀመረኒ ንዓዲ ጎብሪ ገፀ እናሰደድኩዋ ትሬኒንግ ሓቢኤ ትሬን እናሰደድኩዋ ኣብ ምብፃሕ በፂሓ ማለት እዩ። ቀሊል ኣይኮነ ናይ ሞሳና ጓል ኣንስተይቲ መጀመርያ ግዜ ኦሎምፒካዊት ኮይና ዘላ ማለት እዩ። ኣብ ብሽክለታ፣ ቅድድም ብሽክለታ ካብቶም ዝፈረዩ እዚኦም ሓደ እዮም ገለ ምናምን። ብድሕሪኡ ካብ 2000 ጀሚረ ግን ኣብ ፌደሬሽን ኣትየ ማለት እዩ። ፌደሬሽን ምክትታል ደቂ ኣንስትዮ ቴክኒካል፣ ቴክኒክ ኣብ ዙር ኤርትራ ስጋ ሕጂ ዙር ኤርትራ ኣለዉ። ኣብ ዙር ኤርትራ ተገብሩ ኣሎ። ብድሕሪኡ ኣብ 2008ን 6ን ግን ናይ ኮሚሽነር ናይ ትምህርቲ ናይ ኮሚሽን ረኺበ። ፈርስት ለቨል፣ ሰከንድ ለቨል፣ ኣድቫንስ ዲፕሎማ ረኺበ ኣለኹ ናይ ብሽክለታ ማለት እዩ። ብኡ ከዓ ኣብቲ ዝሓለፈ ምርጫ ዝተገብረ ነበረ ካብ 2014 ክሳብ 2018 ቴክኒካል ኣድቫይዘር ናይ ብሽክለታ ናይ ኤርትራ ኣብ ቴክኒክ ማለት ሓላፊ ቴክኒክ ኮይነ ኣብ ሃገራዊ ፌደሬሽን ኣገልጊለ። ጎኒ ጎኒ ሽዑ ሪጅናል ናሽናል ኮሚሽነር ከዓ በፂሐ ኣለኹ። ብኮሚሽነር ሓንቲ ተሪፋትና ኢንተርናሽናል ንክንከውን ሓንቲ ኮርስ ተሪፋትና ማለት እዩ። እዚ ዕድል ዝረኸብክዎ ግን ካብቲ ብሽክለታ ኣይወፃኹን፣ ካብ ኩዕሶ እግሪ ኣይወፃኹን፣ ኣብ ስፖርት ኣለኹ። ሕጂ ኣነ ወዲ 60 ዓመት ኮይነ ኣለኹ። ናይ ወዲ 60 ተበልኩም ሕጂ ይስንብዱ እዮም፣ ይገርሞም እዩ። ኣነ ግን ኣብዚ ሕጂ ግዜ እዚ ብሽክለታ ሃገርና በፂሖ ዘሎ ንሃላ ሕጂ ቢንያም ዋላ እዚ ኣትዩ ንሪኦ ዘለና ፍረ ብሓፂር እዮም እዚኦም። ካብ 2016 ተበገሱ እዮም። ኣብ ኣስቤኮ ኣትዮም፣ ኣብ ሰምበል ኣትዮም፣ ኣብ ኤርቴል ኣትዮም ዘለዉ ኩሎም ዘለዉ ኩሎም በዓል ሲምባ ዝበሃሉ ቆልዑት ኣለዉ። ሕጂ ሓይላት እዚ ወዲ ማእኸል እዮም ዘለዉ ብማውንቴን ባይክ ዓብዮም ኣብ ናይ ኮርሶ ክኣትዉ ገለ ፀገም ኣይምፅኦም። ቀልጢፎም እቲ ቴክኒክ ተማሂሮም እዮም። እቲ እቲ ትሬኒንግ ቀሊል ካብ ኦርኬስትራ ኣይኮኑ፣ እዞም ኣሰልጠንቲ ዘለዉ ናትና ከዓ ቀለልቲ ይኮኑ። እቲ ሳምሶም ሰሎሞን፣ ዮናስ ዘካርያስ፣ ወዲ ሴም፣ ሙሉጌታ ሰመረ ዝነበሩ እቶም ኣሰልጠንቲ ዝበሃሉ ነበሩ። ኣብ ምእላይ ተፃወቲ ዓብዪ ግደ ገይሮም እዮም። ንባዕሉ ዞባ ማእከል ዝገብሮ ውድድር ነበረ። እቲ እኳ ዋሕዲ ኣሎ። ሎም እኳ ጠፊእና ኢና ዘለና። 6 ወርሒ፣ 7 ወርሒ ጠጠው ኢልካ ማውንቴን ባይክ፣ ብሽክለታ ጠፊእና ዘለና። እዞም ፈርዮም ዘለዉ እዮም ሕጂ ዝመፁና ዘለዉ። በል ሕጂ ጠፊእና ኢና ዘለና። ምክንያቱ ሻምፒዮን ኤርትራ ከም ዝግበር ክንደይ ገይሩ ኣሎ። ዞባ ዶ ሕጂ ታሽ ሕጂ ንጥቀመሉ ግዜ እዩ ነርና። ሕጂ ዕረፍቶም እዩ ማለት እዩ። ሕጂ እዚ ዝረኽቦ ዘለዉ ቀሊል ዓወት ኣይኮነን። ካብ ቀደም ኣትሒዝና ኢና፣ ካብ 1964 ኣርባዕተ ኦሎምፒካውያን ነይሮምና። 1968 ኣርባዕተ ኦሎምፒካ፣ ሓሙሽተ ኦሎምፒካውያን ከይዶም። ኣብ 1972 ሰለስተ ከይዶምና። 1976 ዘርኣጋብር ከይዱ ማለት እዩ ኦሎምፒክ ሞስኮ። ድሕሪኡ የማነ ተኸስተን ወዲ ነጋሽ ዝርከቦም ከዓ ንሞስኮ ከይዶም፣ ራሻ ከይዶም ነይሮም ማለት እዩ። በዓል ንጉሰ ዶ ነበረ፣ በዓል ትኩስ ዘለዎ ግዜ ማለት ክብረ ኣብ ዘለዎ በዓል ዳንኤል ፍስሃየ እዚኦም ወፂኦም እዮም ናብ ኦሎምፒክ ክፃወቱ። ቀሊል ኣይኮነ ማለት ፍረ። ሕጂ ግን ብዓብላሊ ፍረ ናይ ኩሉ ውፅኢት ድምር ኣብዚ ሕጂ ግዜ ክትፈስ ጀሚሩ። ካብ 2015 ቀያሕን ፃዕዳን ርኢና። ዳንኤል ኣብ ቱር ደ ፍራንስ በፂሑ። እቲ ዝለዓለ ማለት እዩ። ኣብቲ ሽዑ ግዜ፣ ኣብቲ 2017 ዝኸበርና ፕሬዚደንት እንታይ ኢልና ነይሩ? ናይ ኣፍሪቃ ወዲኦም እዮም፣ ኣብ ናይ ዓለም እዩ ክርእየኩም ዝደሊ ዝበለና ቀሊል ኣይኮነን። ንህሎ ከዓ መፂኣትና፣ ደበኽ ኢለ መፂእና። ናይ ኣፍሪቃ ወዲኦም ክዕዞም ኣብ ናይ ዓለም ኢሎም። ኣብ ኣፍሪቃ ወፂናስ እዚ ኩላ ዓለም ሙሉእ ብኣና ዛረብሉ ሕጂ ግዜ። ኣብያ ናይ ኤርትራ ዝብልና ንወፅ ብብሽክለታ ከማንሲ ንኤርትራ ኣፍሊጥና። ብገድሊ ጥራይ ኣይኮነን፣ ብገድሊ ጥራይ ዘይኮነሲ ብብሽክለታ ካብ ዓለም ኣፍሊጥና። ሕጂ መን ኢና ንሕና? እንታይ ኢና ነፍሪ ዘለና? ካበይ ኢኻ መፂኡ? ኩሎም ናባና ከይዱ። ኣብ ሓንቲ ዝበላ ሕጂ ቢንያም ካብቲ ዳጎስን ሓንቲ መልሲ፣ ኣብ ዓድኻስ እንታይ ኮንካ ሻምፒዮና ዲኹንካ ኢሎም ሓቲቶሞ። ካባይ ዝበልፁ ኣለዉ ኢሎም። ሕጂ እንታይ ማለት እዩ? መፍረህ ዝኾነት ኤርትራ ናይ ብሽክለታ ድሮ ተፈሊጡስ፣ ድሮ ቆላሕታ ናባና ክገብሩስ፣ ድሮ በዓል ኣምስትሮንግ ዝሓየል ናይ ቱር ደ ፍራንስ ኤርትራ እንታይ ዓዲ ክሪኣ ክመፅእ ይብል ኣሎ ብዙሕ ግዜ ንሰምዖ ኣለና ማለት እዩ። ቀሊል ኣይኮነ ማለት እዩ። ኩለን ኣፍሪቃ ከዓ ናባና ገለ ትንብያ ኣለዋ። ፅርግያታትና እንድሕር ተዓርዩ ብዙሕ ግዜ፣ ወርልድ ቻምፒዮንሺፕ ኣብ ዘይንገብረሉ ምክንያት የለን። ምክንያቱ ሩዋንዳ ናይ ህልቂት እያ ነይራ 94። ክንደይ ህዝቢ ሃሊቁ ሩዋንዳ። ኣብዚ ሕጂ ግን ዝለዓለ ብብሽክለታ ተራእያስ ንወርልድ ቻምፒዮንሺፕ ከተዳርስ ዕድል ተዋሂቡ ኣሎ። ናይ 2.1 ከዓ መምዘኒ ከዓ ኣብቲ ውድድር ተዋሂቡ ኣሎ ብዓለም ደረጃ። ስለዚ እዚ ተረኪቡ ዘሎ ዓወት፣ ዓወት ናይ ኩልና እዩ። ህዝቢ ኤርትራ ክብሪ ዝስምዖ መደበሲና እዩ ማለት እዩ። ኣብ ዓለም የለኹም እናበልና ተባልና ኣብ ዓለም ብሩኽ ኢሉ ወፂልና። ብላክ ስቶን ብሎ ኣሎ። በዓል ወዲ ሙሌ ቀላል ኣይኮነ፣ ወዲ ሙሌ ረኪቦ ዘሎ ቀጠልያ ማልያ። ንሪኦ ኣለና፣ ንበዓል ቻይና 2.1 ይስሕቱ እቲ ውድድር ናይ ቻይና። ቻይና። ሸሞንተ ቀጠልያ ነጥቢ ሒዙ መፅእ ንኤርትራ ኣብ ሸውዓተ ካብ ሰለስተ ሲ ናብ ሸውዓተ ኦላ ናይ ወርልድ ቻምፒዮንሺፕ ሲ ብሸውዓተ ሰብ ክንሳተፍ ኢና ሕጂ ኣብዚ ዝመፅእ ዘሎ። ካብ ክልተ ሰብ፣ ካብ ሓደ ሰብ ከዓ ሕጂ ኣርባዕተ ኣብ ኦሎምፒክ ንሳተፍ ኢና። ቀሊል ኣይኮነን። ንዓቢ ኣለና ማለት እዩ። እቲ ኣብ ሽንቻ እቲ ተዓፅዩ ነበረ ናብ ቃልሲ ዝኸደ ኣቦታትናን ኣቦሓጎታትናን ናብ ቃልሲ ሜዳ ዝኸዱ ብሽክለታ ኣቋሪፆም በቲ ሽዑ ዝነበርናዮ ከማን ክንቅፅል ይግባኣና እዩ። ምክንያቱ ኣብ 1937 ሲ ኣቶ ፀጋይ ስብሃቱ ኣቡነ ሳሙኤል፣ ኮሎኔል ሳሙኤል ማለት እዮም። ሺልን ተሸሊሞም ደቂ ኣባት ስዒሮም። ሺልን ኣይ መጀመርያ ዓወት እዩ ሕጂ። ደቂ ኣባት ማለት ምስ ጥልያን ተፃዊቶም ሲ በታሽሙ ሺልን ተሸሊሞም። እዚ ቀሊል ኣይኮነ ሕጂ። እቲ ሰረት ኣለና። ስካላ ሕጂ ክቋረፅ የብሉን። ከም ዘለና ኢድን ጓንትን ኮይና ክንከይድ ኮይና ሚኒስትሪ ትምህርቲ ምስ ዞባ ማእከል ዘሎ ፌደሬሽናት ኩለን ኣብ ዞባታት ዝርከባ ቀሊል ኣይኮነን። ካብ በዓል ድዋርዋይ መፂኦም በዓል ዳንኤል ተስፎም፣ በዓል ዓወት፣ ደቂ ኣምሓረ፣ በዓል ሜሪ ዝበሃሉ ኣዋልድ ብዙሓት ተወዳደርቲ፣ በዓል ኣንጀሎ ዝበሃሉ እዮም ብዙ መፁ። ሕጂ እንታይ ይረኣየኩም ሰጋ ኩሉ ሓንቲ ዘሎ እተን ሽዱሽተ ዞባታት እተን ኣብ ትሕቲኦም ዘሎ ሚኒስትሪ ትምህርቲ ዝካየድ ትምህርቲ ውድድር ክሰርዑሎም ኣለዎም። ብናይ ኮርሶ ጥራይ ኮርሶ ዝገብር ሕጂ ማውንቴን ባይክ ተበግስ ተዳሎ እንድሕር ኢልካ ይብገስ። ካብኦም ሕጂ ካብ 746 ተምሃሮ ነይሩና ሎሚ ዓመት ኣብ ዞባ ማእከል ናይ ማውንቴን ባይክ። ሸውዓተ መዓልቲ ከይድና ሓንቲ ላስት ከዓ፣ ዋን ደይ ሬስ ተባሂላ ብምኽንያት ናፅነት ተባሂላ ናይ ዝሓለፈ ኣሕዋትና ዝሞታ ገለገለና ሓንቲ ውድድር ጌርና። ሸሞንተ ውድድር ተገይሩ። ኣብ ሸሞንተ ውድድር ዝገበርናዮ ብዙሓት እዮም። 745 ተምሃሮ ተሳቲፎም እዮም። ደቂ ኣንስትዮ ጠፊኤን በሃላ እምበር 115 ደቂ ኣንስትዮ ነይረን ኣብ ዞባ ማእከል ተወዳደርቲ። ንመጻኢ ግዜ ብደቂ ኣንስትዮ ክንሳተፍ ንክእል ኣለና እዩ ዝብል ኣለኹ ኣነ። ኣብ ዓለም ከዓ ደቂ ኣንስትዮ ከም ዘለዋና። ምክንያቱ ኣብ 1956 በዓል ኣቦይ ፀሃየ ክኸዱ ከለዉ፣ ኣቦይ ፀሃየን ኣልኣዛር ክፍሉን ክኸዱ ከለዉ መምህር ህይወት ዝብላ ነይራ መምህር። ኮርሳተረ ነይራ ሽዑ ግዜ። መምህር ህይወት ኣብ ሽዑ ሰረት እዩ ዝብለካ ኣለኹ። ኣብቲ ኣብ ክንደይ ዓመተ ምህረት? 1956 መምህር ህይወት ዝበሃላ ነይረን ብሽክለታ ተቐዳደሚ። ሰለስተ ዝብገሳ ነበረ። ቀሊል ኣይኮነን እቲ ዛንታ ናይ ታሪክ ናይ ኤርትራ ብሽክለታ። ስለዚ እቲ ሰረትና ካብ ጣልያን መግዛእቲ ጀሚሩ እንደገና መግዛእቲ እውን ሃሲና እዩ፣ ግን ንኸይድ ነርና ኢና። ንኦሎምፒክ ግን ኣይተዋህበናን ዕድል። ድሕሪኡ ኣይፈናን ንመጀመርያ ግዜ ኦሎምፒካዊ ዳንኤል ተክለሃይማኖት ከይዱ። በረኸትን ዮናስ ወሲዶም ንኣሜሪካ ኣይተሳተፉ። እዞም ናይ ሰላም መርከብ መፂኦም ነበሩ። ንጃፓን ወሲዶም ዓሊሞም ናብ ኣሜሪካ ተሳተፉ። ኣብ 94 በረኸትን ዘርኣይን ዮናስን ተበጊሶም እዮም። ግን ወላ ሓንቲ ኣይሽመ በሬሮ በዓል ወዲ ታረቀ ዝበሃል ነሩ፣ በዓል ራእሱ ንባዕሎም። ሕጂ ኢንሹራንስ ካልእ ነገር ከዓ ክዕብየልና ዝኽእል፣ እዘን ዓበይቲ ትካላት ዘበናትና ጋንታታት እንተትሕዛ መፈረይ ነይሮም ፀቢቖም። ኤርቴል ሒዛ ኣላ ሕጂ ኢንሹራንስ፣ ብሽከታ ትሕዛ ኣላ፣ ባንኪ ኢንሹራንስ ትሕዛ ኣለዋ። እዘን ዓበይቲ ፋብሪካታት ዘበናትና ኣስመራ ቢራ ብሽከታ ትሕዛ ኣለዋ። ኩለን እዘን ዓበይቲ እንድሕር ሒዘን ብጋንታታት እንድሕር ተጠሪቡ ነናተን ውፅኢት ከዓ ነታ ሃገር እንታይ የዕብዮ እዩ። ሕጂ ቆላሕታ ክንገብረሉ ዝኽእል ኣነ ሕጂ እዚ ፍረ ናትና ከይተፀንቀቐ እዚ ናይ ዞባ ማእከል ዝሒሉ ዘሎ ክሕተተሉ ዘሎ እዩ። ኣብዚ ሕጂ ግዜ ዝሒሉ ኣሎ። ዋላ ክረምቲ ይኹን እምበር ክረምቲ ጫፋጨፍ ነይሮም ቀደም። ሕጂ እቲ መፍረ ከይትዝሕል ኣነ ብጣዕሚ እየ እዚ ዝከታተሎ። እዚ ናይ ቢንያም ውፅኢት ከዓ ቀሊል ኣይኮነን። ኣብ ግብፂ ስዒሩ መፂኡ ዝኮነ ምስ ኣቦኡ፣ ኣቦኡ ብጣዕሚ ካባና ይፍለኒ ኣቦኡ። ሰለስቲኦም ደቁ ምሳና ኣለዉ ሕጂ ግዜ። ካባና ይፍለኒ ኣቦኡ ግርማይ፣ ግርማይ ማለት እዩ ብሓፂሩ። ካብቶም ወፈይቲ ማኪንኡ ብነብሱ ብጉልበቱ ምሳና እናኸደ ከዚ እናበለ ፍረ ይርኢ ኣሎ። ፍረ ናቱ ከዓ ፍረ ሃገር ኣምፂኡ። ፍረ ሃገር ከዓ ፍረ ናይ ኣፍሪቃ ኮይኑ ማለት እዩ። ካብ ኣፍሪቃ ኣብ ዓለም ፍለጥ ኣሎ። ሕጂ ቀሊል ኣይኮነ ማለት እዩ። ቀሊል ኣይኮነ። 250 ሽሕ ብሽክለታ ግዝእ ግርማይ ፈለኛ ሞኸ እዩ። እንታይ ስለ ዘሎ ራእይ ኣለዎ ማለት እዩ። ኣብታ መጣላ ግዜ ምስ ኣቦኡ ተሓቋቒፍና ገለ መለ ኣብ ቱር ደ ፍራንስ ክርእየካ ይኽእል ኢለ ነይረ ኣነ። ዋላ ኣቦ ከማን ደግማይ ሕጂ ደግማይ ይበሃል ኩሉ ግዜ ኣብ ቱር ደ ፍራንስ ክርእየካ ይደሊ ኣነ። እዚ ናይ ግብፂ ገለ መለ ይከውን ፅቡቅ እዩ። ምክንያቱ ኣወፃፅኡ ኣብ ተምሃሮ ከሎ ኣወፃፅኡ ኣብ ዞባ ማእከል ኣብ ሳምሶን ኣስፔኮ ሒዝዎ ከሎ ርኢና ኢና። ከይዱ ከዓ ካብዚ ከዓ ብጣዕሚ ውፅኢት ከዓ ኮይኑ ኩሎም እዮም ዝብለካ ኣለዎ ዝብለካ ኣለዎ። ስለዚ ቀሊል ኣይኮነን። ዳንኤል ተሳቲፉ እዩ ቱር ደ ፍራንስ ሃይ ክላስ ማለት እዩ። ቱር ደ ፍራንስ ካብዘን ሰለስተ ንበል ቮልታ ስፓኛ፣ ጂሮ ደ ኢታሊ ኣሎ። ካብዚ ዝለዓለ ግን ቱር ደ ፍራንስ እዩ። ኩሎም ሰለስተ ኤርትራውያን ኣሳቲፍና ኢና ቅድሚ ሕጂ። ዳንኤል ንባዕሉ ቢንያም እዚ ራብዓይ መበል ራብዓይ ማለት እዩ። ከዓ ዝለዓለ ውፅኢት ከዓ መበል ራብዓይ፣ ኣብ መበል ራብዓይ ሲ ዝለዓለ ውፅኢት ረኺብና ናይ ቀጠልያ ወነንቲ ኮይና ኣለና። ኣብዚ ሕጂ ግዜ 13 ጭቀል ይኸውን። ጂሮ ደ ኢታሊ እኳ ኣብ ቶፕ 10 ሲ ሸውዓተ ግዜ ኣትዩ። ሻምፓኝ ቱር ክሳብ ዛመቱ ኣብኡ ሪከርድ ኣሎ። ሕጂ ከዓ ትማሊ ከዓ ኣብ ቶፕ 10 ጥራይ ሲ ሽዱሽተ ግዜ ኣትዩ። ክልተ ቀዳማይ፣ ክልተ ሳልሳይ፣ ክልተ ካልኣይ፣ ክልተ ታሽዓይ ኣትዩ። ቀሊል ኣይኮነን። እናረሱ ሕጂ እናረሰኑ እዮም ዝኸዱ። ሕጂ እዮም ዘምፅኦ እቲ ነጥቢ። ሕጂ ሲ ቀሊል እዩ ዝረኺብና ዘለና። እሞ ሕጂ መበል 14 ስቴጅ ቀጠልያ ማልያ ክንገብር ኢና። ቀሊል ኣይኮነን 14 ስቴጅ። ስለዚ ውፅኢት ቀሊል። ኣብ ኩሉ ኩርናዓት ዓለም ኮንኩም ነዚ መሳጢ ገላፅን ቃለ መሕትት ሳምሶም ልቢ ትከታተሉ ዘለኹም። ልቢ ከምዚ ክነግረና ዝፀንሐ ብዙሕ ግዜ ከም ደጋፊ ጥራሕ መሰለና ነይሩ። ሕጂ ግን ሓድሽ ነገር ኣፍሊጡና። ብደረጃ ዩኒቨርሲቲ ናብ ቀዳማይ ዓመት ተማሂሩ ናይ ስልጠና ኩሉ ዓይነት ኮርሳት ወሲዱ፣ ዝለዓለ ኮርሳት ወሲዱ። እቲ ካልእ ንኩሉ ከዓ ብደረጃ ኮሚሽነር ከዓ ከምዚ ክብለና ዝፀንሐ ከዓ ሓንቲ ለበል ተሪፋቶ ሕጂ ኮሚሽነር ኮይኑ ኣብ ብዙሕ ነገር ክሰርሓልና እዩ ማለት እዩ። ልቢ ኩሉ እዩ ከምዚ ክብለና ዝፀንሐ። ኣነ ሓድሽ ነገር ዝገረመኒ ኣብ 1956 ትሳተፍ ህይወት ትበሃል ጓል ኣንስተይቲ ሓድሽ ታሪክ እዩ። ናይ ብሓቂ ካብዘን ከካይደን ዝቐነና ቃለ መሕትት ካብተን ዝበለፃ ብዙሕ ትሕዝቶ ዘለዎ ኢና ምስ ልቢ ነካይድ ዘለና። ልቢ ኩሉ ነገር እዩ። ኩሉ ኩርናዓት ዓለም ኮይንኩም ትከታተልዎ ዘለኹም ልቢ ናይ ብሓቂ ምስጋና ዝግብኦ እዩ። ኣነ ካብ ብጣዕሚ እየ ሕጉስ። ሳሚ፣ እቲ ግዜ ምሳኻ ኣሊልካ እውን ኣይውዳእን እዩ ከምዚ ትሪኦ ዘለኹም። ክንቅፅል ኢና። ክቡራት ኣፍቀር ስፖርት ብፍላይ ከዓ ኣብ ደገ ዝቕመጡ ኤርትራውያን፣ ሳምሶም ከምዚ ክብሎ ዝፀንሐ ነዚ ክነግረና ዝፀንሐ ናይ ነዊሕ ዓመት ታሪክ ብመፅሓፍ ደረጃ እውን ከዳልዎ መደብ ስለ ዘለዎ ኩሉ ዓይነት ምወላታት ኩሉ ዓይነት ደገፍ ክንገብረሉ በዚ ኣጋጣሚ ክምሕፀን ይደሊ። ንሳምሶም ክረኽቦ ዝደሊ ቁፅሪ ቴሌፎን ክንደይ ኣለ ብቁፅሪ ቴሌፎን? 16 84 52 07። ኣረ ስለዚ ምትብባዕ ዝግብኦ እዩ ሳሚ። ሕራይ ናብቲ ሕጂ ዘሎ ድቢ ክንምለስ። እዚ ተመዝጊቡ ዘሎ ታሪካዊ ዓወት ድምር ውህሉል ናይቲ ክንትብሎ ዝፀናሕና ኢና። ኣብዛ ናይ ሕጂ ብፍልይ ክንመፅእ ግን ኣብዚ ናይ ሓበሻ ገጀረት ኣብ ፃዕዳ ክርስትያን ኮይነ ዝከታተሎ ኩሉ ዝከታተሎ ማለት ኣይሓለፈንን። ኩሉ እተን ውድድራት ኩለን ሰለስቲአን ኣይሓለፋንን። ካብ መጀመሪኡ ኢና ከዓ እቲ ውፅኢት ካሊና። ስለዚ እቲ ምውድዳር ኣብ ቢንያም ዝረአ ዘሎ ቀሊል ኣይኮነን። ተፈራሒ ኮይኑ ንኻሊእ ኢልካ መፂኻ ካብቶም ሸሞንተ ካልእ ኢልካ መፂኻ ናይ ኢንተርናሽናል ሲ ንኻሊእ እዮም ክፃወቱ መፂኻ። ኣጋጣሚ ኮይኑ ቀዲሞም ንሱ እቲ ውፅኢት ሕጂ ንዕኡ ከም ዝፃወቱ ኮይኖም እቶም ጋንታ ሰሓቢ ሕጂ እንታይ ይስሕበካ ኣሎ? ዋላ ኣዴታትና እየን ሕጂ ኣንስትና እየን ሕጂ ደቅና እዮም ሕጂ ዝዛረቡ። እንታይ ኢኻ ክትብል እሞ ሕጂስ ቢንያም ዶ ስዒሩ እዩ ዝብለካ ሕጂ መፂአን ከመይ ይኸይድ ኣሎ ቢንያም? ኩሉ ነብሲ ወከፍ ኣብ ልቡ ኣሕዲርዎ ኣሎ ንቢንያም። ምክንያቱ ኣብ ዓለም ሙሉእ እዩ ዘላልየና ዘሎ። ሕጂ ቀሊል ኣይኮነን እዚ ብሩክ። ኣብ ቅድሚ ሕጂ ዝኾነ ኣፍሪቃዊ ኣብ መድረኽ ከምዚ ወሲዱ ይፈልጥ እዩ ከምዚ ታሪክ እዚ። ስለዚ ክሕብረና ከም ዘሎ እዩ ዝሕብር። ኣነ ግን እከታተሎ ኣለኹ። እዚ ናይ ስቴጅ 16 ዝረኣናዮ ግን እቲ ሓደጋ ዝረኣና ናይ መጨረሻ ሰብ ሕማቕ ሰሚዕዎ ገለ መለ። ኣጋጣሚ ግን ምስ ኣቦኡ ተደዋዊልና ኣብ ሽዑ ግዜ ሮታ እዩ ተንኪፉ ወዲቑ ደሓን እዩ ምባሉ ነቲ ሰብ ከማን ተራሻሪሹ ኩሉ ሰብ ደኒኑ። እዛ ስቴጅ 17 እዛ ትማሊ ዝተጠቐሰ ስቴጅ 17 ግን ንሱ ንኩሉ ሰብ ከዓ መሊሳቶ ኣብ ነበርቶ መሊሳቶ። ምክንያቱ እቲ ዘድልዮ ስዕረት ስዒርዎ እሞ ምስ ቁስሉ ምስ መጉዳእቱ እታ ስፕሪንት ዝነበረት ናይ ሓምሻይ ናይ ሻድሻይ ስዒርዎ። ብለይ ቢንያም ከዓ እቲ ከዓ ስቴጅ 16 ስዒሩ ክንዚ ገይሩ ቢንያም ግን እናበለ ኣብ ምእታው ነቲ ሰብ ሓጒሶ ኩሉ ይከታተሎ ኣለኹ። እቲ ናይ ብጫ ንቢንያም ኣይኮነን። ሕጂ ግን እዚ ናይ ቀጠልያ ዘላ ንቢንያም ዘ ኔክስት ይር እዞም ዘለዉ ናይ ተቐዳደምቲ ኔክስት ይር ናይ ብጫ ክተወዳደሩ መድረኽ ንኸፍት ኣለና፣ ባብ ንኸፍት ኣለና ማለት እዩ። ምክንያቱ ቀጠልያ ጀሚርና ኣለና፣ ብጫ እውን ከነምፅእ ኢና፣ ናይ ዓቐብ እውን ከነምፅእ ኢና። ቀሊል ኣይኮነን እዚ ዓቐብ ናትና ዘሎ እዚ ኣብ ኤርትራ ዘሎ ዓቐብን ቁልቁልን ቀሊል ኣይኮነን። ስለዚ እንድሕር ደኣ ሰሪሕና እንድሕር ደኣ ውድድር ኣብዚሕና እዛ ብጫ እውን ዘይነምፃላ ምክንያት የለን። ራእይ ኣለና እዛ ብጫ ክነምፃ እውን ቀሊል ኣይኮነን። ሕጂ ጋንታታት ዕድመ ክንገብር ኣለና፣ ክፉት ክኾን ኣለዎ። ብዝበልፅ ከዓ ብዝበልፅ ካብ ደገ ዝመፃ ብሽክለታታት ክኣትዋ ክህሉ ኣለወን። ኣብዚ ኣዳ ሸቃጢ ኢኻ ትኸውን ብብዝሒ ክፍቀድ ክኽእል ኣለዎ ዝብል ኣነ ክንዓቢ እንድሕር ኮይና ማለት እየ። እዞም ማውንቴን ባይክ ድሌት ኣለዎም። 250,000 ኣብዛ 250,000 ትሸጥ ኣላ። ኣብ ደገ እኳ ብክንደይ ምምፅኦ ሕጂ ንሪኤና ኣለና ማለት እዩ። ወሳኺ ሕጂ መንግስቲ ባዕሉ ኣምፂኡ እቲ ኮሚሽን ስፖርት ባዕሉ ኣምፂኡ ዝዕድለሉ መንገዲ እዩ። ወይ ከዓ ብናቱ ወፃኢ ዝኣቱ እተን ብሽክለታ ኣብ መዓላ ክውዕላ ከዓ መዓበየ ዝገፍሕ ብለካ ኣሎ። ሕጂ ብሽክለታ ናይ ኮርሳ ኣይኣትዋን እየን ዘለዋ። ናይ ኮርሳ ዘይእተወን ናቱ ሪስክ ኣለዎን። ግን ንመፃኢ ግዜ መንግስቲ ባዕሉ ኣምፂኡ እዞም ብሽክለታ እዚአን ኣዳልይወን መዓት ሰብ ገዛ ኣብዚ ኤርትራዊ ኣብ ዝሃለዎ ሃልዩ ንውላዱ ዘይከውን ኣይኮነን፣ ንሃገሩን ንውላዱ ዘይከውን ኣይኮነን፣ ንውላዱ ከዓ ክዓብየሉ ዘድልዮ ኣብዚ ሕጂ ግዜ። ስለዚ ኩለን ናባና ከም ደቋምታ እዩ። ዓለማት ሕጂ ናባና እዩ ከቋምታ በዚ ንሪኦ ዘለና። እቲ ባብ ቀሊል ኣይኮነን። ናይ ናትናኤል፣ ናይ ኣማኑኤል ገረዝግሄር፣ ፕላስ ናይ ወዲ ሙሌ፣ ፕላስ ናይ በረኸት፣ ዝተፈላለዩ እዞም ገይሾም ዘለዉ ፕሮፌሽናል ተባሂሎም ዘለዉ ቀሊል ውፅኢት ኣይኮኑን ዘመዝግብዎ ዘለዉ። ክተባብዑ ዘለዎም እዩ። ኩሎም ከዓ ተጠርኒፎም ኣብ ወርልድ ሻምፒዮን ከዓ ንኤርትራ ከፍልጥዋ። ኣብ ዝመፅእ ዘሎ ነሓሰ ኣለና ወርልድ ሻምፒዮንሺፕ፣ ኦሎምፒክ ኣለና። ኣብ ሓፂር ግዜ ኤርትራስ ኣብ ዓለም ሓፍ ክትብል እያ። ምክንያቱ ናብ ሳልሳይ ደረጃ ገፃ ክትመፅእ እያ ሕጂ ብዘላቶ። እዛ ተቐሊል ኣይኮን። በብኩርንዑ እንድሕር ተኣኪቡ እቲ ነጥቢ እቶም ፕሮፌሽናላት ኤርትራ ኣብ ዝለዓለ ግዜ ብዓለም ደረጃ ካብ 7 ናብ 10 ይፍቀደካ ሕጂ። ኣብ 10 ገፃ ክትመፅእ እያ ኣብ ወርልድ ሻምፒዮንሺፕ። ኣንደር 23 ኤሊት ከተሳትፍ ትኽእል እያ። ወርልድ ሻምፒዮንሺፕ ዩዝ እውን ከተሳትፍ ትኽእል እያ። ምስ ዘለና ማለት ግን ውድድራት ክበዝሕ ኣለዎ ይብል ኣነ። ስለዚ ዓወት እዚ ይከታተሉ ኣለዉ። ራእይኻ እዮም ሕጂ፣ ራእዮም ሕጂ ክንደይ ሰብ እዩ እዚ ክረምቲ ከሎሲ ኣየዕረፉን፣ ኣየዕረፉን። እሱ ስምዒት ሂቦም ነው። እቲ ናይ ኮርሶ ዝሪእዎ ዘሎ ስምዒት ሂቦም ኩሉ ሰብ ብኩሉ ኣንጎታት ወፃእ ብሽክለታ ገይሩ ሕጂ። ሕጂ መፍረ ከም ዘለና እዩ ዘርእየካ እሞ ቀሊል ኣይኮነን እዛ ክንሪኦ ዘለና። ሕራይ ልቢ፣ እንታይ እዩ ሕጂ እቲ ስክፍታ ከምታ ጽብቕቲ እንዲኻ ኣምጺኻያ። ኩሉ ግዜ እንታይ እዩ ኣብ ዝኾነ ኣብ ሞያ በቲ ተመዝግቦ ዓወት ክትሕጎስ፣ እቲ ተመዝግቦ ዓወት ከዓ ናብ ካልእ ዘሰጋግረካ ክኸውን ኣለዎ እምበር ኣብቲ ዘለኻዮ ደው ዘብለካ ክኸውን የብሉን። ሕጂ ከምዚ ክትብሎ ዝጸናሕካ እታ ቀጠልያ ዳርጋ ኣፍሊጥና ኢና ይብሉ ኣለዉ። ናብታ ብጫ ኢና ክንከይድ። እንታይ እቲ ስክፍታ ግን ልቢ መሰልካ እዚ ኩሉ መሬታዊ ኣቀማምጣና ንኹሉ እዩ ዝኸውን። ቁልቁለት ኣለና፣ ዓቐበት ኣለና፣ ጎልጎል ኣለና። ንስኻ ከምዚ ክትነግረን ዝጸናሕካ ሳሚ ሞያዊ ኢኻ፣ ኩሉ ነገር ኢኻ ትፈልጥ። ናይቲ ዓቕሚ እውን ከምዚ ክንብሎ ዝጸናሕና ክሳብ ደረጃ ዩኒቨርሲቲ ስለ ዝበጻሕካ ኮሚሽነር ኮይንካ ኩሉ ነገር እዩ ዳርጋ ሙሉእ ኢኻ ሳሚ። ተስፋ ገብር ዓባይ ጋንታ ከማን ክትሕዝ፣ ሕጂ ተስፋ ገብር። ከምዚ ንብሎ ዝጸናሕና ሳምሶም፣ ዮናስ፣ ገለ ክንብሎ ትስሄር፣ ገለ ክንብል ጸኒሕና ኩሎም ንስኻ እውን ኣብቲ ደረጃ ስለ ዘለኻ እታ ጸገምና እንታይ እያ ትበሃል ዘላ? ስለምንታይ እያ ዓቐበት እንዳሃለወና ከሎ፣ ሕጂ ንኣብነት ኣብዚ ናይ ቢንያም ዓቐበት እያ ኣይድይባን እዩ። ገለ ቅድሚ ሕጂ ከምኡ እቲ ዓቐበት፣ እቲ ዓቐበት እንብል ኣለና እሞ፣ ዓቐበት ንዓቐበት ዝኾነ ቦታ ኣለና እንድዩ። ስለምንታይ ነዛ ብጫ ከነምጻ ተኾይና ናይ ዓቐበት እያ ምዞ? ስለምንታይ ብኸመይ ክትፍታሕ ትኽእል እዛ ናይ ዓቐበት ሽግር? እዚኣ ክስራሓላ ኣለዎ። እዚኣ ክስራሓላ ኣለዋ ኮይና ሕጂ ንናይ ነጥቢ ኢልካ ትወዳደር ኢኻ። ኣብቲ ሞያ፣ ኣብቲ ክላስ ማለት ከምዚ ንህቢ መዓር ዝሰርሑ፣ ማይ ደምፅኡ፣ ዕምባባ ደምፅኡ ዝዝርጋሕ፣ ኣብ ፀወታ ከምኡ እዩ፣ ቴክኒካል ማለት እዩ። ኣብቲ ውሽጢ ቴክኒካል ማለት እዩ። ስለዚ ንሕና ከነምፅእ ተባሂልና ኣለውና እምበር መንገዲ ኣለና። ሕጂ ከም ዝብለካ ኣለኹ፣ ናይ ዓቐብ ፒራሚድ IDB መዓስ ኮይኑ ነታ ናይ ቀጠልያ ነሃስ ግን እቲ ዘሎ ኢንተርሚዲየት ፖይንት ክፃወት ኣሎ። ሕጂ ግን ኣብኡ ገፅና ንኸይድ ዘለና ብለካ ኣሎ። ንናይ ብጫ እንድሕር ሰሪሕና፣ ናይ ብጫ ድማ ናይ ብጫ ዲና ምክንያት የብልናን። ንናይ ብጫ ክንሰርሕ ግን እንታይ ዓይነት ኮምፒቲሽን ነካይድ፣ እንታይ ዓይነት ትሬኒንግ ንገብር? ሎሚ ሳይንስ እዩ ኮይኑ ዘሎ። ዓይነት እያ ተቋምተካ፣ ዓይነት እያ ትድልየካ። እዚ ኩሉ እዚ ፈሊጥና ክንኣቱ ኣለና። እቶም ዘለዉ ሰልጠንትና እውን ቀሊል ኣይኮኑን፣ ዳርጋ ኩሎም ተማሂሮም ወዲኦም ኣለዉ። ነዚ ክንበፅሖ ኣለና፣ እዚ ብደረጃ እዚ ክንበፅሖ ኣለና። እምበር ዓቐብ ኣለና፣ ባፅዕ ኣስመራ ኣለና፣ መንጉዳ ኣለና፣ በብናቱ ሜዳ ኣለና፣ ቁልቁል ኣለና። ከረን ከይድ ንኽእል ኢና፣ ዋላ ሓንቲ ችግር የብልና። እዚ ኩሉ እዚ ግን መዳለዊ ቦታ ፅቡቅ ፅርግያ እንድሕር ኣሎ ኮይኑ፣ እዛ ትበሃል ዘላ ክንበፅሕ ኢና፣ ችግር የብልና። እዛ ትበሃል ዘላ ብጫ ክንበፅሕ እንድሕር ኮይና ግን ናቱ ስራሕ መስርሕ ኣለና። ብዙሕ ሕጂ እሶም ኣብቲ ዝኸድዎ ማለት እዮም። ኣብ ንቢንያም ሕጂ ናይ ነጥቢ ኢሎም እዮም ዘበሉ ሕጂ። ናይ ነጥቢ። ናይ ብጫ ኢሎም ከዓ እቲ ናይ ብጫ ሕጂ ሪኢኻ ኢላ ሕጂ ወላ ሓንቲ ናብ ናይ ቀጠልያ ጉስ ኣይድህብን እቲ ብጫ ዝብላ ሕጂ። ምክንያቱ እታ ናቱ ቦታ ተዋህበካ። ሕጂ ቢንያም ኣይድህብን ማለት ኮይኑ ይድህብ እምበር። ቢንያም ኣብ ዝኾነ ብዓቕሚ ይፍለጥ። መንገዲ ባፅዕ ቆሪፁ መፅእ እዩ። መንገዲ ባፅዕ ቆሪፁ መፅእ እዩ ቢንያም። መንጉዳ ቆሪፁ መፅእ እዩ። ቀሊል ኣይኮነን እቲ ንኸዶ ዘለና። ግን ሕጂ ይወሃበካ እቲ ኣብቲ ጋንታ ቲም፣ ቲም ሜት ናይታ ጋንታ እንታይ እዩ? እንታይ ኢኻ ተስንቐካ? ንኸምኡ ኢሎም ክዳሎ ክትኽእል። ሃገርና ዘይትዳለወሉ ምክንያት የለን። ኣለና መርዓ ቁልቁለት ንሕና ኣለና። ቁሩብ ናይ ፅርግያ ፀገም ኣለና። እቲ ናይ ፅርግያ ፀገም ተፃዕሪ ግን ክንመፅእ ንኽእል ኢና ዝብፅሕ። ሰለስተ ሽግር ንክንፈትሖ ፀገም የለን። ፀገም የለን ንፈትሖ። ምክንያቱ ሳይንስ ይኹን ዘሎ እቲ ትምህርቲ። ቀደም በናና ኣብ ፅርግያ ክንቦም ኢና ንውዕል ኢና። እቲ በናና ዝበልዖ ሰዓት 6 ይሰርሕ። ሰዓት 6 ደቂሶም ተሲኦም ይሰርሕ። ኣለሞ ሽዑ ወርሓ ይሰርሕ። ኣብዚ ሕጂ ግን ባዕሉ እዩ። በናና ዝበልዐ ነገር ዝበልዐ ኢና ንሕና። ብዶሲ ብንእሽተይ ብሽኮቲ እቲ ሓይሊ ነዚ ካሎሪ ክንበፅሖ ኣለና። እዚ ብካሎሪ ንእሽተይ በሊዖም ዳይጀስት ገይሮም ይኸዱ። መዓስ ኢኻ በናና ትቦ? መዓስ ኢኻ ራይስ ትቦ? እዚ ክመሃር ኣሎ እቲ ሕብረተሰብ። መዓስ እዩ ማይ ዝሰቲ? ክንደይ ብሮካ ማይ ክሰቲ ኣሎ? እቲ ተማሃራይ፣ እቲ ተፃዋታይ ካብቲ ቤት ትምህርቲ ከሎ፣ ካብ ታሕቲ እንድሕር ኣበጊስካ፣ እዚ በፅሖ ዘለና፣ እቶም ዘለና ኮች ንበሃል፣ ኣብ ዘለና፣ ኣብዛ ዓዲ ዘለና ኮቻን ተኣኪብና እቲ ተማሃራይ ዘሎ፣ ተመሂርና ከም ግራስሩት እንድሕር ሒዝናዮ፣ ክንበፅሖ ኢና ዝብፃሕ ኣሎ። እዚ የብፃሕ ይኮን። እቲ ናይ ECI መምሃሪ ንብሎ ዘለና፣ ስዊዘርላንድ፣ ንሓደ ተፃዋታይ እውን ንክልተ ተምሃሮ ሰዲድካ ተውፅኦ ገንዘብ ወፃኢ፣ ኣብዚ ንሽዱሽተ ሸውዓተ ተምሃሮ ትምህሮ ትኽእል። ከምኡ ልክዕ ኣብዚ ሃገርና፣ ክምሰል ኣለና ሆስቴል እኮ ሕጂ። ኣብዚ ከባቢ ችቸሮ ኣለና፣ መደቀሲ ኣለና፣ ኣዳራሽ ኣለና። ኣብኡ እቲ ክመፅእ ክእል እቲ መምሃሪ። ኣብኣ ተምሮም፣ ኣብኣ ተደቅሶም ልክዕ መፁ ንመፃኢ ግዜ። ስለዚ ኣብ ደቡብ ኣፍሪካ ኣሎ። ኣብ መልሲ ጀሚሮም ኣሎ፣ ሕጂ ሩዋንዳ ጀሚሮም ኣሎ መሰልጠኒ። መሰልጠኒ ማእኸል ሩዋንዳ። ኤርትራ ተኾይኑ ትሰልጥን እምበር። ብፍርዲ ዋላ ዝትብላ እቲ መሳርሒ ምእታው ጥራይ። እዚ ስዊዝ ንደቡብ ኣፍሪካ ንሰዶም ተፃወትና ኣብዚ ክንሰርሖ ንኽእል ኢና። ቀሊል እዩ ማለት እዩ እቲ ተኣሽሙ። ሓደ ፃዕዳ ምፂኻ ናብዚ ክመረልካ ኣለዉ፣ እዚኦም ተማሂሮም መፂኦም ኣለዉ ብዙሓት። ክምሁርና ክእሉ እዮም። እቲ ድምፅኻ ክንበፅሖ ንኽእል ኢና ማለት እዩ። ስለዚ ኮሌጅ ኣብዚ ክንገብር ኣለና። ከምቲ ኣጀማምራና ማለት እዩ። ካብዘን ኣፍሪቃ ሙሉስ ንሕና ኢና ብሽክለታ ጀሚርና። ኣነሲ ጋቦን ከይደስ ሓንቲ ብሽክለታ ከይረኣኹ መፅየ። ኣብ በዓል ካሜሩን ከምኡ። ብሽክለታ ዝበሃል እኮ የለን ይብሎም። የለን ብሽክለታ ዝበሃል። ካብ ካልእ ተኣሽሙ ዘሎ። ሕጂ ንሕና ኣፍሪቃ ግን ንሕና ህይወትናስ ብሽክለታ እያ። ካብ ማኪና ብሽክለታ ኢና ንስእል። ኩሉ ህዝቢ ኣብ ብሽክለታ እዩ ዝዝውትር። ስለዚ እቲ ኣብ ECI ዝግበር መሰልጠኒ ኣብ ኤርትራ ውሽጢ እንተትግበር ብዙሓት ፍረ ምፈረና ማለት እዩ። ኣብ ዓመት ኣብ ዓመት ሲ ሓደ መሚእቲ ከምዚ ተኣሽሙ መውፃእና። መሚእቲ ዝኾኑ ልዕሊ 100 ከማን መውፃእና። ሰልጢኖም ዝመፁ ብቑዓት ትምህርቲ ክጅመር ኣለዎ። እዚ ናይ ECI ከምዚ መሰልጠኒ ንብሎ ዘለና ኣብዚ ክጅመር ኣለዎ ይብል ኣነ። ስለዚ ዝብል ድሕሪ እቲ መሳለጥያ ተረኺቡ ሲ፣ እቲ ሞያዊ ፍልጠት፣ ሞያዊ ክእለት ኩሉ ኣለኩም። ኣሎ። ከም ምህርቲ ፀገም የብልናን። ፀገም ዝበሃል የለን ኣብዚ። ካልእ ኣብታ ናይ ቅድሚ 2 ዓመት እንታይ ኢሉ ነይሩ ኣርምስትሮንግ ርእየ ነይረ። ንመጀመርያ ግዜ ንቢንያም ካብዛ ኤርትራ ትበሃል ዘላ ሃገር ርእየዮ ዝብል። ስለዚ ምስ ሃገር የላልየና ኣሎ ማለት እዩ። ምስ 4 ቢልዮን ህዝቢ እውን ኣፋልጠና ኣሎ። ሕጂ ሽዑ ኣብኡ እንታይ እዩ ድብል መስለካ ድብሱ? እቲ ምስጢር ዓወት እንታይ እዩ ምስ በልዎ ንኣርምስትሮንግ ማለት እዩ እንታይ ድብል? እቲ ቢንያም ዝመፀሉ ከባቢ ምብራቕ ኣፍሪቃ ኢሉ ብኩሉ ማለት እዩ። ዋላ በቲ ብራኸ ንብሎ፣ በቲ ኣቲቱድ ናቱ ንበሎ ኢሉ፣ ዋላ በቲ ክሌማዊ ኩነታቱ ኩሉ ክብድ በለ እዩ። ስለዚ ካብኡ መፂኻ ኣብ ካልእ ቦታ ንክትዕወት ኣዝዩ ዕድል ኣለካ። ንመጻእሲ ኣነ ርግፀኛ እየ፣ ነዚ ንኩሉ ነቲ ግራንድ ቱራሲ እሶም እዞም ንብሎም ዘለና ኤርትራውያን፣ ኡጋንዳውያን፣ ኬንያውያን ገለ ክዕብልልዎ እዮም እብል። እዞም ኡጋንዳውያን ኬንያውያን እኮ ባህሊ እውን ስለ ዘይብሎም ንሓን ንጸብዮም። ብሓፈሻ እንታይ ንውሰዳ ኤርትራውያን ክዕብልልዎ እዮም እብል። ሳሚ ሕጂ ከምቲ ክትነግረና ዝጸናሕካ ንወደሰ ዘይኮነ ናይ ብሓቂ ኩሉ ዓቕምኻ እውን ከምዚ ብጣዕሚ ኣነ ካብ ሕጂ ኻነስ ብፍሉይ ከም ሰልጣኒ፣ ከም ኮሚሽን፣ ከም መወከሲ ክንጥቀመልካን ኢና። ነዚ ኣብ ምጥቃም፣ ነዚ ንብሎ ዘለና፣ ነቲ ኣቲቱድ ወይ ድማ ነዚ ናትና፣ ነዚ ብራኸ ወይ ድማ ነዚ ክብታ ናትና ኣብ ካልእ ዘይርከብ፣ ነቲ ኩነታት ኣየርና ክንጥቀመሉ ክንክእል ኣለና። ኣብ ሓደ እዋን ሓደ ደራፋይ ኢጣልያዊ መፂስ ብሉፅ ኢሉና፣ ሓደ ኣብ ቤት ትምህርቲ ጥልያን ዝመሃር ክደርፍ እውን ኣይከኣለን። ስለዚ ክሳብ ከምኡ ኣለና እሞ ሳሚ ነዚ ነቲ ከብታ ወይ ከዓ ነቲ ብራኸናን ነቲ ኩነታት ኣየርናስ ብኸመይ ክንጥቀመሉ ኣለና ትብል ሳሚ? እቲ ትብሎ ዘለኻ መርሃዊ ብጣዕሚ ፅቡቅ እንድዩ። ድሌት ኣለና። እቲ ድሌትና ክሳብ እንተኮይኑ እቲ ዝወሃበና መምርሒታት ምክታል። ስለዚ ካብዚ ይኸዱ ኣለዉ፣ ይገሹ ኣለዉ። ኣብዞም መወዳእታ ሰዓት ይገሹ ኣብዚ ፅቡቅ እቲ ናትና ኦክሲጅን ሒዞም ይኸዱ ኣለዉ። ብግቡእ እቲ ናትና ከኺዶም ዝኽእል ማለት እዩ፣ ከዝውሮም ዝኽእል ትሬን ኣብዚ ቀሲሞም ከዱ ፅቡቅ ውፅኢት ኢና ንብል ዘለና። ካብ 90ታት ነጆምሲ ቀሊል ኣይኮነን ንረኽቦ ዘለና። የማነ ተኸሰስ ኣብ ኦል ኣፍሪካን ጌም ኣብ ኬንያ ኣብዚ ናሚብያ ተገብረ። በዓል ናሚብያ ኮይኑ ነይረ ሽዑ። በዓል ናሚብያ ግን ጠፊእና ኣሎ ሕጂ። የለዋ። ቅድሚ 90ታት እኳ፣ ኣብ 80ታት እኳ ናሚብያ እታ ዝሓየለት ጋንታ እያ ነይራ። ንዞም ኩሎም ተቃሊሱ የማነ ተኸስተ ኣብ ሙሉእ ናይ ኢትዮጵያ ወኪል ተገዚእና ኢና ነርና። ኢትዮጵያ ዘለና ሻብዓይ ዝወፅኣላ ናይ ኦል ኣፍሪካ ጌም ኮኸብ ተባሂላ ሽዑ የማነ ናይ ኣፍሪቃ ኮኸብ ተባሂሉ ተፀዊዑ ነይሩ። ካብ ሽዑ እቲ ሰለስተ ኣለና። ቀሊል ኣይኮነን። ዋላ እዞም በዓል ኣቶ ሰሎሞን እምባየ፣ በዓል ሰላም ቢኒ፣ የማነ ነጋሲ ዝኸዶ፣ ወዲ ኣርባዕተ ዝኸዶ፣ ንኤውሮጳ ዝኸዶ ቀሊል ኣይኮነን። ኣብ ሽዑ ግዜ 1964 ኦሎምፒክ 64 ኣንተ ይገልጸልካ ነይረ። ሕጂ እቲ ክሌማዊ መግዛእቲ ካሲና ጸኒሑ። ሕጂ ግን ነጻ ኣለና። ከም ዝብለካ ዘለኹ ናይ ብሽክለታ ሕፅረት ኣለና ኣብዛሕትኡ ግዜ። እዞም ኩሎም ዘለዉ ክገዝኡ ዘይክእሉ ዝኽእሉ ኣለዉ። ተመቓቕሎም ላዕሊ ታሕቲ። 60% ግን ፀገም ናይ ብሽክለታ ኣለና ኣብዚ ቦታ። በዓል ቦታ ካብ መወዳደሪ ክህልወና ኣለዎ። እምበር ክንበፅሖ ኢና ዝሕዝ ዘለና። ኣብ ዕድሜኦም ከም ዘለዉ። ቀደም ኣባንቲ ዝውር ወዲ 18፣ 19 ኣባንቲ ይዝውር። ወዲ 21 ናይ ኮርሶ ይገዝእ ኣይረኽቦን ነይሩ። ሕጂ ግን ረእዮ። በዓል ዮናስ፣ በዓል ገለ፣ በዓል ወዲ ነጋሽ፣ በዓል ቢንያም ምስግና ኩሎም እዞም ዝዋዘሩ ዝነበሩ። በዓል ሚካኤል ትኩእ ዝዋዘሩ ዝነበሩ። መብዛሕትኡ ግዜ ዳዕበይ መፅኡ። እናተፈልጡ። ዓመት ዓመት ከዓ ቦላቲሳ ተፍሪ ኤርትራ። ዓመት ዓመት ሓድሽ ውድድር ትርኢ። ስለዚ ክትሪኦ ከለኻ እዚ ትብለና እዚ ክሌማዊ ናትና ዘሎ ኩሎም ዜና ዓንሰባ ከይድና ኢና፣ ጋሽ ባርካ ኣለውና፣ ባፅዕ ኣለውና ተወዳደርቲ፣ ዓሰብ፣ ዓሰብ ከማን ሕጂ ጠፊኦም ነበር፣ ዓሰብ ማውንቴን ባይክ ኣለውና። እዚኦም ክሌማ ኩሉ ኣለና ንሕና። እቲ 3 ኣዋርስ ዝብል መሳይ ትኽክል እዩ። ኩሉ ከዓ ንበፅሖ ኢና ንሕና። ሕጂ ትንፋስ ኣለና፣ ኣብ ወፃኢ ኮይና ከዓ ንጥቀመሉ ንክእል ኣለና። ኣነ ቢኖ ናብ ምሳኻ ዕላል ብጣዕሚ ብዙሕ ትምህርቲ ኢኻ ትረኽበሉ፣ ሰሚዕናዮ ዘይንፈልጥ ታሪክ እንድሕር ተወኪስካ ኢኻ ከዓ መጻኢኻ ብሩህ ዝኸውን። ከም ኣብ ኩሉ ካልእ ዓውዲ እቲ ከምዚ ንብሎ ዝጸናሕና ጽቡቕ ተዛረብካ ኢኻ። ከም ኣብ ኩሉ ካልእ ዓውዲ ኣብ ካልእ ጽላት ንሕና ኤርትራውያን ርእሰ ተኣማንነትና፣ ርእሰ ምርኮሳ ኢና ንኣምን እሞ ኣብ ድሕርቲ መሳለጥያ ተረኺቡስ ኣብዚ ቤት ትምህርቲ ክንከፍት ጸገም የብልና ንብል ኣለና። ንምውዳእ ገጽና ንኸይድ ኣለና ድቢ። ከመይ ትሪኦ ሕጂ እስኻ ከም ሞያዊ ሓበሬታ ክጽበየካ ሕጂ ሳሚ ድቢኖ፣ ከመይ ትሪኦ እቲ ኩነታት? እቶም ቅድሚኻ ክንዘራረቦም ዝጸናሕና ሰልጠንቲ ከምኡ እዮም ዝብሉ። ንስኻ ሞያዊ ኢኻ ድሕሪ ሕጂ ከም ሞያዊ ኣነ ክፈልጠካ ከም ደጋፊ ዘይኮነስ ከም ሞያዊ ኢኻ ድቢ ብጣዕሚ ፍልጠት ከም ዘለካ ተመክሮ ከም ኩሉ ሙሉእ ኢኻ። ከመይ ንረኣዮ ሕጂ? ከመይ ይኸውን እቲ መጻኢና? እዛ ናይ ቢንያም እዛ ቀጠልያስ ኣረጋ ወዲኡ ዶ ትብል? ክሳብ ክንደይ ሚእታዊት ምሃብካያ? ኣነ ዳርጋ 95 ካብ ሚእቲ ወዲኡ እዩ ዝብሎ ኣነ። ምክንያቱ እዛ ስቴጅ 17 ትማሊ ርኢና ኣለና። ወዲቑ ተሲኡስ እታ ኢንተርሚዲየት ፖይንት ትበሃል። ሎማዓንቲ ሓንቲ ኢንተርሚዲየት ፖይንት ኣላቶ። እዚኣ ተተዓዊቱላ ተወዲኣ እታ ጸወታ። ጽባሕ እንዳ ጽባሕ ናይ ክሊስን ኣብ ዓቐብ ናይ ሚድያ ብትኸሎ የብሉ ከም ንሪኦ ዘለና ማለት እዩ። ስለዚ ኣነ 95 ካብ ሚእቲ ውዲእ ዝብላ ዘለኹ ብዘተኣማንነት። ተወዲኣ። ተወዲኣ እየ ዝብላ፣ ምክንያቱ ናይ ሎማዓንቲ ወሳኒት ኣላቶ። እዚኣ ነጥቢ ተምፂእላ ሲ ኣብኡ ገፂ እዩ ዝኣቱ ዘሎ ሕጂ። እቲ ናይ ዓቐብ ሽዑ እቶም ናይ ዝምልከቶም እዮም ዝኸዱ። ተደረጊፉ ምእታው ጥራሕ ሽዑ። ዋላ እውን ክኸይድ ይኽእል እዩ ፅባሕ። እተን ኢንተርሚዲየት ፖይንታት ናይ ሎማዓንቲ ግን ንዓ ተጠቂሙ እዚኣ እንድሕር ኣሎ ትወሲድ ሎማዓንቲ ውድእቲ እያ ተማልያ እየ ዝብል ኣነ። ከመይ እንተኢልካኒ ናይ 33 ኣምፂኡ ኣሎ ሕጂ። 33። 54 ኣምፂኡ ሓንቲ መዓልቲ እሱ ወዲቑሉ። ኦኬ? ምውዳቕ ዘሎ የጋጥም እዩ። ምስ እዩ ዝኸይድ። ሕጂ ግን ኣነ ብርእሰ ተኣማንነት 95 ካብ ሚእቲ ነዘን ተሪፈን ዘለዋ ሰለስተ ፀወታ ተቓጣሪ ማልያ ኣብ ነብስና እያ ኤርትራ እያ ትመፅእ። ብሚደ ፅቡቕ ተዛረብኪ ሓንቲ ሓበሬታ ነይራ ፅቡቕቲ። ሕጂ ብዙሕ ሰብ ምስ ስምዒት ምስ ጥዩነት እንዲ ጥዩነት ኣብ ገለገለ እዋን ናብ የዋህነት እዩ ዝመርሓካ። ሕጂ እንታይ ብሎ ብፅቡቕ ተዛረብክያ ምስ ወላዲ ቢንያም ግርማይ እውን ፅቡቕ ዝምድና ስለ ዘለካ ንቢንያም ቀጥታ ሓበሬታ ትረክብ ኣላ። ሕጂ ንብዙሕ ሰብ እንታይ ድቢኖ ምእንቲ ክሳ ክትኮነላ እታ ናይ ብቐዳይ ናይ ሮታ ምትንኻፍ ሓደጋ ድያ ዋላ ውዲት እያ? ስኻ እስከ ዝያዳ ኣብዚኣ ኣብርሃልና ሳሚ። ውዲት ኣይኮነን። ኣይኮነትን ምሽ? ኣይኮነን። ውዲት ኣቕፅዖም እንድዩ ትቕፃዕ ኮ ኢኻ። ትቕፃዕ እታ ጋንታ ትቕፃዕ እሱ ይቕፃዕ። ቀሊል እኮ ኣይኮነን፣ ውዲት ኣይግበርን እዩ። እሱ ንስኻ እዮም ከዓ ኣፅያ ክሮስ ላይን ገይሩ ተባሂሉ ኣብ ናይ 15 ስቴጅ ክሮስ ላይን ጌርካ ተባሂሉ ቀፂዖሞ ካብ ቀዳማይ ናብ ሳልሳይ ገይሮሞ 20 ወሲዱ ሳልሳይ ገይሮሞ ካብተን 15 ከዓ ሓሙሽተ ወዲኖም 10 ሂቦም። ሕጊ ቀፃዕካ ኮይኑ ኣይግበርን እዮም። እሳ ዝገበረ ከዓ ኮይኑ ንኸውድቆ ክሃርሞ ገለ እንተተኻኢሉ ከዓ ቅፃዕ እኮ ኣይፀንዕን ኣለዉ እኮ ሕጊ እዩ። ዘመናዊ ዝኾነ መዐቀኒ መርኣይ ኮይኑ ዘሎ እቲ መርኣይ መፅኦ ዘሎ እቲ ናቱ ስታንድ ዘሎ ኩሉ ኢኻ ትሪኦ። ኩሉ ሰብ ዝሪኦ ነው። ከምኡ ዝገብር ሰብ እንተልዩ ኮይኑ ይቕፃዕ እዩ። ካሜራታት ገለ ኩሉ ኣለዎ ስለ ዝነኸሙ ኣብ ኩሉ ኣፕዴት ዝኾነ መሳርሒ ኣለዎ ኤሌክትሮኒክስ። ሕጂ ኣብታ ግርማይ ዝበለካ በታ ቢንያም ዝሃቦ ሲ ሓደጋ እምበር ውዲት ኣይኮነት። ውዲት ኣይኮነን። ውዲት ሮታ ተራኺፎም ትወድቕ ትኽእል ኢኻ። ቅድሚኡስ ወዲቖም እንዲዮም። ቅድሚኡ ኣብ ራብዓይ ስቴጅ እኳ ወዲቖም እዮም። ወዲቖም ነይሮም ካብ ራብዓይ ስቴጅ ግን ተደፋፊኦም ኣትዮም። ካቫንዲሽ ከምኡ ገጢሞ ነይሩ ተደፊኡ መፂኡ። ሕጂ ፍኮነ ኢልካ ትወድቖ ናይ ሓንሳብ ውዲት ዝገበረሉስ ኣይትኽእልን ኣብ ኮርስ ክህሉ ይኽእል እንድዩ። ቴክኒካሊ ግን ወይ ፈጢካ ትወድቕ ሳማ ብስኻ ክወድቕ ይኽእል። ከምዚ ከጋጥም ይኽእል እዩ። እንታይ ሒዝዎ ተኾይኑ ይወዲቕ እሞ ፅቡቅ ይፈልጡ ሓንቲ ሓንቲ ወድቕ ኣላ ትቕፃዕኻ መቕፃዕቲ ኣለዎ እኳ ግን ኮነ ኢሉ ይኮነ እሱ ኣጋጣሚ ሮታ ተንክፎ ወዲቑ ኣሎ። ትማሊ ከ ርኢናዮ ሽዑ ሽዑ ናብቲ ኤረ ምምፅኡ ከማንሲ ነቲ ህዝብስ ኣረሲስዎ እዩ ዝብለኩም ዘለኹ። እቲ ህዝቢ ኣረሲስዎ ምክንያቱ ቲቪ እውን ቀሊል ኣይኮነን ዝገብሮ ሻንሻ እቲ ህዝቢ ኩለይ ቆልዑት እዮም ሓይሞም ክንደይ ቆልዑት እዮም ሓይሞም እንታይ ኮይኖም ቴሌፎንና ንዓና ዝተበፅቢፅና ኢና ንባዕልና ሽዑ ክንደይ ቆልዑት እዮም ሓይሞም ዝብለኩም ዘለኹ። ኣውዲቖም ኣየውደቑ እንድሓር ነቦ ሓድና ኣቦ ምስ ኣቦ ሸሞንተ ፈረቓ ተዛሪቦም ቲቪ ኤረ ከይዶም ቲቪ ኤረ ዘምፅዎ ቀሊልካ ኣይኮነን። ብኡ መሰረት እዚ ዘሎ የጋጢሙ ማለት እዩ። ውድቕቲ በኺና ኩልና በኺና ወዲቑ። ኣብዚኣ ድቢኖ ኣብዚኣ ትማሊ ሓደ ሰብኣይ ነው ኣብ መገዲ ደው ኣቢሉ ሃንደበት ምስ ርኢኽዎ ይብል ኣንተ ወይ ነሪኦም ነርና ኣብዚኣ ንሪኣ ዘለና 120 ከይዳታ ሃንደበት ኢልካ ምስ ርኢኾም ስወደቐ። ሕጂስ ደቀይ ብምንታይ ተድመኡስ ደቀይ እውን መሞት እያ እዮም ፈለጡ ነይሮም። ሽዑ ኣብቲ ሆስፒታል ምስ ከደኻ ከምኡ ሓሙሽተ ዝኾኑ ሰባት ፀኒሖሞ ብከም ትብሎ ዘለና እሞ ሕጂ እቲ ድሌትና እንዲ ሕጂ እቲ ድሌት እዩ እቲ ከውድቆ ዝኽእል ቴክኒካሊ ታሽሙ ታሽሙ ገድኒ ሕጂ ብስፕሪንተር ዘሎ ቢንያም እኳ ደጋንቱ ሎ ሕግዞ ኣሎ ደጋንቱ ሕጂ ግዜ ምሽ ሓቀ ከውፅኦ ክወፅእ ኣሎ ባዕሉ ቴክኒካሊ ምሕላው ሕጂ ቴክኒክ ትመሃሮ ኢኻ። ንኸውድቆ ኢሉ ኮነ ኢሉ ተፈቲኑ ግን ክቕፃዕ እዩ። ክቕፃዕ እዩ። በቲ ኣርቲክል ናይቲ ናይ UCI ቅፃዕ ኣለዎ መመንዘን ኣለዎ። ሓደጋ የልና ኢና። ኖ ሓደጋ እያ ብሓደጋ እያ። ኣብዚኣ ድቢ ድቢ እሮም ምክንያቱ ነዊሕ ዓመት ኣብ ስፖርት ስለ ዝነጠፍካ ከምዚ ክንብሎ ዝፀናሕና ሞያዊ ፍልጠት ስለ ዘለካ ስለ ዝተምሃርካሉ ኩሉ ትፈልጦ ኢኻ። ስምዒት ዘይኮነ ብርድኢት ኢኻ ትዛረብ። ሕጂ ድቢ ኣብታ መወዳእታ እንታይ ኢና ክንብል ዘለና? ኤርትራዊ ነፍሲ ወከፍ ኤርትራዊ ብሉፅ እዩ፣ ንዓና የድልየና እዩ። ከምዚ ዝኣቦ ክብሎ ዝፀንሐ እውን ክሳብ ናይ ህሙማት ናይ ገለ ክሳብ ካብ ማራ ጓሂ ካብ ማራ ጥዩነት እዩ። 4 ቢልዮን ህዝቢ ዓለም ክሳብ ኣፍሊጥና ቢንያም ማለት እዩ። ኣብ ኩሉ ዓውዲ ተፈሊጥና ማለት እዩ። ነታ ካሲዋ ዝነበሩ ሃገር ክደልይዋ ካሲዋ ዝደልዩ ካሲዋ ኣይከኣሉን። ሕጂ ድቢ እንታይ እየ ዝብል ዘለኹ ግን ናብ ፅምብል ገፅና ኢና ክንከይድ። ኣብ ፅምብል እንድሕር ሓደ ዋላ እውን ብሓደ ሓደጋ መኪና ዋላ ወዲቑ ድዩ ዋላ ገለ ሓደ ሓደ ሰብ ሓልፊ ክጠፋእና እውን ኣይንደልን ኢና። ሕጂ ገሊኦም ሰኺሮም ብሉ ካብ ሓጎስ ዝብገስ እዩ። ግን ስለምንታይ ኢና ሓደ ሰብ ኣብ ቅድሜና እንድሕር ተደፊኡ ርኢናዮ ናብ ጓህዮ እውን ክኸደና እዩ። እዚ ከምዚ ድሚኖ እቲ ፅምብልና ተራእዩ ዘይፈልጥ ሓድሽ ኣብ ታሪኽና እዩ። ማዕረ ማዕረ ናፅነትና ንሪኦ ኢና። እታ ናፅነት ኣምፅኦም ኣብ ዓለም ከፍልጥዋ ዝደለዩ ሃገር ኣፍሊጥዋ ኣለዉ። እንታይ ክግበር ኣለዎ? ንሱ ናይ ነዊሕ ዓመት ተመኩሮኻ እንታይ ኢና እቲ ኣፃናብላ ኣገባብ ኣፃናብላናስ ከመይ ክኾን ኣለዎ? ስክፍታ ኣለዎም ዝሓስቡ። ኣነሲ እቲ ኣፃናብላ ፅቡቅ እኳ እንተኾነ ዲሲፕሊን ክህሉ ኣለዎ። ግን ንብረትና ሰበርካ ኣይኮነን ፅምብል ትገብር መካይን ትሰብር ሓዊ ተቃፅል እንታይ ማለት እዩ? ፅምብል ትስዕስዕ ሓጎስና እኳ ሳዕስዒት ኢና ካልቸር ናትና እኳ ሳዕስዒት እዩ። ትስዕስዕ ሓጎስካ ትገልፅ ጥርሙዝ ምስባር መንገዲ እንታይ እሞ ናይ መን ንብረት ዓኒ ኣሎ? ናትና። ስለዚ ዲሲፕሊን ክኾን ኣብዚ ፅምብል ናትና ብዲሲፕሊን ክንግዛእ ኣለና። ብግቡእ ተመራሪሕና ሓደጋ እንተመፂኡ እንታይ ትገብር ሕጂ? ሓደ ሰብ ጎድለና። ሓደ ወስ ስለዚ ጌጋ እዩ። ኣነ ግን ብስርዓት ብዲሲፕሊን እዚ ዲሲፕሊን ፅምብል ክገብር ኣለና። ንሕና እኳ ናፅነትና ክንረክብ ከለና እኳ ኣምሓራ እናኸዱ ከለና እኳ ወላ ሓንቲ የበልናዮም። እንታይ ኢልናዮም ዲና? ንፁልና ጥራይ ኢና ንብሎም ነርና። ስለዚ ብዲሲፕሊን ክንከይድ ኣለና እየ ዝብል ኣነ። ንብረት ምዕናው፣ ቤት ምስባር ናይ መን ትካል እዩ ዝዓኑ ዘሎ? ናይ ህዝቢ እኮ እዩ። ህዝቢ ማለት ከዓ መንግስቲ ማለት እዩ። ኣውቶቡስ ምስባር እንታይ ማለት እዩ? ኣብ ኣውቶቡስ ላዕሊ ምስቃል እንታይ ማለት እዩ? ሓደጋ እዩ። እጂ ስለዚ ብዲሲፕሊን ክንፅምብሎ ክንክእል እየ ዝብል ኣነ። እታ ለበዋ ዘመሓላለፋ ኣብ ዝኾነ ኩርናዕ ዓለም ዘለኻ ኤርትራዊ እዚ ንገብሮ ዘለና ውፅኢት ረኺብና ብዲሲፕሊን ናይ ዮሃና መልእኽትና ክንገልፅ ኣለና እየ ዝብል ኣነ። እዚ ዘይተለየ ልዕሊ ማኪና ምክያድ ዘይንቡር ምግባር ግን ካብ ዲሲፕሊን ወፃኢ እዩ። ንብረት ዝዓኑ ዘሎ ኣብዚኣ ብዲሲፕሊን ክንቅበሎ ኣለና። ሕጂ ምናልባሽ መፃና ኮን ተሪኮልና ኦሎምፒክ እዩ ዝኸይድ ከም ዝብስና፣ ምክንያቱ 21፣ 22፣ 21 ኩዲ 22 ዕረፍቲ እያ፣ 23፣ 24፣ 25 ኣርባዕተ መዓልቲ እያ። 25 ከዓ ኣብ ፈረንሳይ እቲ ውድድር ኦሎምፒክ ግዜ ናብ ኦሎምፒክ ከምርሕ እዩ። ናባና መፃ ብዲሲፕሊን ክንቅበሎ ኣለና። እዞም ሓንቲ ክብላ ደልየ ዘለኹ ግን እዞም ኣብዚ ሕጂ ግዜ ማልያ ናይ ቢንያም ዝሸጡ ዘለዉ ግን ጌጋ እዩ። ላይሰንስ ክህልዎም ክኽእል ኣሎ መጀመርያ። ዓባይ ነጥቢ ምፅኻ። ተማላ ላይሰንስ ክህልዎም ኣሎ። እንታይ ዝገበረ ህዝቢ 350፣ 300፣ 400 ዝሸጥሉ ዘሎ ብ5 ቅርሺ ምፅኦም ካብ ቻይና ሲ ብ300 ንዜጋኻ ዓመፅ። ብጣዕሚ። ስለዚ እዚ ኣንዲሲፕሊን እዩ ዝብላ ሕጂ። የቕፅዑን ኢኻ እቶም ሰባት። ኣንዲሲፕሊን እዚ መን እዩ ኣፍቂድሎም? መን ይፍቂድሎም? ፌደሬሽን፣ ናይ ፌደሬሽን ሓላፍነት እዩ እዚ፣ ናይቶም ስድራ ቤት ሓላፍነት እዩ። ስድራ ቤት፣ ናይ ፌደሬሽን ሓላፍነት። ምክንያቱ መን ኣምፂሎም? 301 ማልያ 350 ብ5 ቅርሺ ምፅኦም ሸቃጣይ ከብዱ ክዕንግለሉ። ዋ፣ እዚ እውን ክትንቀቆ ኣሎ እዩ። ዝምልከቶ ኣካል ካብ ዝሓላፍነት ስጉምቲ ክወስድ ኣሎ። ሓደ ስጉምቲ ክወስድ እየ ዝብል ኣነ። ምክንያቱ ንዑ ኣታዊታት ዝኾን ተኮይኑ ብሕጊ ኮሚሽን ስፖርት በቲ ፌደሬሽን እዚ ብሽክለታ ክመፅእ ኣለዎ። መማዕበሊ ኮነና። መማዕበሊ ኮነ ነቲ ሃገር ነቲ ቆልዓ እውን ሽልማት ክንህቦ ንኽእል ኮይና ብኡ ተኣኪቡ እኳ ይመፅእ ሳንቲም ሳንቲም ጀሚራ ክትሳንቲም ትኸውን። ነቶም ካልኦት እውን ከምኡ ብዙሕ ስለዚ እዛ ማልያ ትሽየጥ ዘላ ኣንዲሲፕሊን እዩ ዝብል ማለት እዩ። 355 ቅርሺ ካብ ቻይና ካብ ኣዲስ ኣበባ መን ኢኻ? መን ከይልካ? ስለዚ እዚ ዝሽየጥ ዘሎ ቀሊል ኣይኮነን። ወዲ ቢኒ ኣብቲ ቦታ ስለ ዘለካ፣ ኣብቲ ቦታ ሓላፍነት ስለ ዘለካ እንታይ ኣሎ ዘተ ዝገበርኩም? ምስ ኣካል ተዛሪቡ ኣለኹ ትማሊ። ጀሚርኩም ኣለኹም? ጀሚርና ኣለና። ምክንያቱ እቲ ማልያ ኣታዊታት ከማን ንዑ ክረክብ። ወዲ ነይ ፅጉም ኣሎ ሆ ክብል ኢለ ቀጠልያ ማልያ ወዲ ምንታይ ዋላ እዚ ማልያ እንታይ ማለት እዩ? ሓሙሽተ ርኹብ ጥራሕ እዩ ክኽደኖ መወዳእታ። ርኹብ ጥራሕ እዩ። ሕጂስ ኣብ ምፍላይ ከይንመፅእ ብዲሲፕሊን ዝኾነ ወይ እቲ ኮሚሽን ስፖርት ባዕሉ ኣምፅኡ ብግቡእ ከምቲ ቅድሚ ሕጂ 250 ይሸጥ ነረ ብ100 ይሸጥዎ እቲ ኮሚሽን ስፖርት። ፅቡቅ። ፅቡቅ። ማልያ እዩ ዝምልከት ናይ ኤርትራ ማልያ ክብረት ኣለዎ። ፅቡቅ። ዝኾነ ደጋፊ ክገብሮ ኩሉ ክደኖ ግን ኣለዎ። ክደኖ ኣለዎ። ብኸምኡ እንተንኸይድ ኣሎ ላይሰንስ ዘለዎ ሰብ ተኮይኑ ከዓ ታሕቲ ወሪዱ ክሸይጥ ኣለዎ ብላና። ኣብታ ክሳይ ድቢ ደምፃኸያ ሕጂ ብዙሕ ሰብ እንታይ ዝብል ኣሎ፣ እቲ ኣብ ውዑይ ስምዒት ከለና ክመፅእ ክኽእል ኣለዎ። እቲ ከምቲ ናትካ ሞያዊ ከዓ እታ ናይ ኦሎምፒክ እውን ኣብዚ ፅምብል ፀኒሑ ድሕሪ ከይዱ ምእንቲ ኩሉ እቲ ክሳይ ክኾነልና ሲ ኣነ ናይ ድኻም ምልክት ንኸይርእየና እየ ዝብል። እምበር ድኻም ሲ ኣብዚ ሆይታ ክበዝሕ ግድነት ድኻም ክህልዎ ክእል ኣይክድቅስን እዩ። ኣብ ኣትሊስት ኣብኡ ክዕርፍ እዩ። ኣነ ይብል ኣነ ሕጂ የዕሪፉ እንተኣትዉ ናብቲ ውድድር ሓይሽ ዋን ደይ ሬስ እያ ዘላ ኦሎምፒክ ሓንቲ እያ ኪሎ ሜትር 80 እግሪ ዝገይሪ እሱ ከዓ ናይ ውድድር እዩ። እታ ውድድር ቺርኪቶ ማለት እዩ። እታ ቺርኪቶ ሕጂ 237 ገለ እያ። ሕጂ ንዓኣ ኣብኣ እንተትፅብራ ብኣገሩ እንተትኸይድ ይብላ። ሕጂ ናብ ዝመፂኻ ግን ኣይክድቅስ ኣየለቅሶን እዩ። ክንደይ እያ ደላ ድብታ ናይ ብሽክለታ ውድድር ኣብቲ ኦሎምፒክ ብዙሕ 237 እዩ ክትርኢ። ክንደይ መዓልቲ ዕለት ክንደይ ኣላ? ሓንቲ እያ ዘላቶ። ዕለት ክንደይ ኣላ እሳ? ኣብ ቅድሚት እያ ማለት እዩ። ኣብተን 26 ክጅምር ምሽ? ኣብቲ 26 ግዜ መጀመርያ ኣብኡ ተኣቲኻ መጀመርያ ኦሎምፒካዊ ዝበሃል ዘሎ ዝወዲ እዚ። ንመጀመርያ ኦሎምፒካዊ ፕሮፌሽናል ኦሎምፒካዊ ኾነ። ፕሮፌሽናል ኦሎምፒካዊ ቢኒያም ኢና ንብሎ ሕጂ። ድሕሪ ሕጂ። ተቐዳዳሚ ቢኒያም ነይሩ። ፕሮፌሽናል ኮይኑ ሕጂ ከዓ ፕሮፌሽናል ኦሎምፒካዊ ተቐዳዳማይ ቢኒያም ኢና ንብሎ ሕጂ። ከምኡ ሕሸና ከማን። ከምኡ ክኣትውና ኮይኑ ኣብኡ ፅናሕ ብላና ሕጂ። እቲ መዓርግ ሒዙልና ክመፀና ሕሸና። መዓርጋ ደሪቡ ሒዙልና ክመፅእ ኩሉ ክንቅበሎ ኣብዚኣ ዝድግፋ። ሕራይ ቢኖ፣ ካብ ካልእ ኣጋጣሚ ኣስፊሕና ከነዕልል ኢና። ከምዚ ክትብሎ ዝፀናሕካ እውን ብደረጃ መፅሓፍ ተስፋ ገብር ኩሉ ሰብ ተሓባቢሩ ነቲ ትብሎ ዝፀናሕካ ብዙሕ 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 ፍልጠት እዩ። ምክንያቱ እንድሕር ናይ ታሪክ መወከሲ ዘይብልካ ፍልጠት የብልካን። ሕጂ ናይዛ ደምፃኸዮ ህይወት ሕጂ ዝተጀመረ ድሕሪ ናፅነት እዩ ዝመስለና። ብሽክለታ ብዙሓት ኦሎምፒካውያን ኦሎምፒካ ማዕረ ማዕረ እዚ ግራንድ ቱራት እዩ እሞ ኣብ መወዳእታ ድብስከ ካብ ስድራ ቤት ጀሚርካ ብደረጃ ሃገር፣ ብደረጃ ኣፍሪቃ፣ ብደረጃ ዓለም ነዚ ታሪኻዊ ዓወት፣ ነዚ ኣህጉራዊ ዓወት ናይ ቢንያም እስከ ናይ ዮሃና መልእኽቲ ኣመሓላልፈና። ኣነ ዝብሎ መጀመርያ ንስድራ ቤት ቢንያም ግርማይ ንሙሉ ብርሃን እዚ ዝምፅኦ ዘሎ ዓወት ቀሊል ኣይኮነን። ንስድራ ቤቶም፣ ንኩሎም እዞም ተዋሳእቲ ፕሮፌሽናል ዘለዉ ዋላ ኣብ ዘለዉ እንቋዕ ሓጎሰኩም ይኹን ደሊ። ናብኡ ክትበፅሑ ከዓ ይምነየልኩም። ነዞም ዘለውና ማለት እዩ፣ ናብቲ ዘለዎ። ከምኡ እውን ነቲ ሃገራዊ ፌደሬሽን ሞያዊ ማለት እዩ። ድሕሪኡ ንኮሚሽን ስፖርት፣ ቀሊል ኣይኮነን ኮሚሽን ስፖርት እውን። ድሕሪኡ ነቲ ሃገር። ነቲ ሃገር። ሃገር ከዓ ኣብ ሃገር ጥራይ ተሓፂርና ክንተርፍ የብልና ዝነበረ ፕሬዚደንት፣ ኣብ ኣፍሪቃ ኸይድና፣ ካብ ኣፍሪቃ ወፂና፣ ኣብ ዓለም ኣቲና ኣለና። ኣብ ዓለም ከዓ ዓብለልቲ ኮይና። ዓብለልቲ ኮይና ከዓ ሽም ዝኾነ ፀሊም ሕጂ ክንደይ ደርፊ ወፂኦ ዘሎ ምን ቢንያም ሕጂ ቀሊል ኣይኮነን። ሕጂ እዚ ሓበን እዚ የኩርዓና እዩ። ስለዚ እንገብሮ ፅምብል እየ ዝብል ኣነ ሕጂ ደጊመ ብዲስፕሊን ዝተገዝአ ክኸውን። እምበር ዓወት ኩሉ ግዜ ዓመት ዓመት ኣለና ሕጂ። ድሕሪ ጀሚሩ እዩ። ጂሮ ኢታሊ ኣሎ፣ ጂሮ ፖልታ ስፓኛ ኣሎ፣ እዚ ኩሉ ኤርትራ ክሳተፍ እዩ ሕጂ። እቶም ፕሮፌሽናል ከዓ ብዙሕ ኣለዉ፣ ባብ ተኸፊትሎም ኣሎ፣ ክኸዱ እዮም። ጋንታታት ናባና ቆላሕታ ገብረ እየን። ረዳ ጌርካ ኣብ ሓፂር ግዜ ጋንታ ናትና ኣብ ቱር ደ ፍራንስ ዘይንሳተፈሉ ምክንያት የለን። ጥራይ እቲ ክማላእ ዝምልኦ ክንማላእ ኣለና። በር ክንሳተፍ ንክእል ኢና። ሕራይ ድቢኖ፣ ኩሉ ዓይነት ማለት ደገፋዊ፣ ሞያዊ፣ ኩሉ ዓይነት ሓበሬታ ዘይንፈልጦ ብዙሕ ኣፍሊጥካና። ስለዚ ብልቢ እየ ከመስግነካ ዘላ። ኣብ ካልእ ኣጋጣሚ ኣብ ስፍሕ ዝበለ ናትካ መፅሓፍ ከተመርቕ ከለኻ ክንራኸብ እየ ድብል፣ ክንራኸብ ኢና፣ ክረኣየኒ ስለ ዘሎ ማለት ብዙሕ ፈላጢ፣ ብዙሕ ፈታዊ ዘለካ ሳሚ። እቲ ዓቕምኻ እውን ነጊርካና ስለ ዘለኻ ናይ ብሓቂ ኣነ ዝተኣማመን። ድቢኖ፣ ናይ ብሓቂ ኣብ ኩሉ ኩርናዓት ዓለም ኮይንኩም ብመገዲ ሲነማ ሰመረ ነዚ መደብ ትከታተሉ ዘለኹም፣ ድቢ ሳምሶን ማለት ድቢ ኩሉ እዩ፣ ታሪኽ እዩ፣ ድቢ ደጋፊ እዩ፣ ስምዒት እዩ። ድቢ ዘይብሉ፣ ኣነ ኩሉ ግዜ ኣብ ኩዕሶ ክርኢ ከለኹ ድቢ ዘይብሉ ተኾነ መቕደት የብሉን። ስለዚ ነዚ ኣብነታዊ ዜጋ ብመልክዕ መፅሓፍ ነዚ ኩሉ ፍልጠቱ፣ ሰብ ሓላፊ እዩ። ከይሓለፈ ከሎ ከም ኩሉ ካልእ ሰብ ነቲ ዝመፅእ ወለዶ ንዓና እውን ስለ ዘይፈለጥና ስለ ዘፍለጠና ብመልክዕ መፅሓፍ ድዩ ብመልክዕ ቪድዮ ድዩ ብኩሉ ምእንቲ ከተዓራርየልና፣ ኩሉ ጽሒፉ ክበና ንሳሚ ኩሉ ዓይነት ሞራላዊ ደገፍ፣ ገንዘባዊ ኩሉ ዓይነት ደገፍ እዩ ዝግብኦ። ናይ ብሓቂ ዘይንፈልጦ ብዙሕ ነገር ኣፍሊጥና እዩ እሞ ንሳሚ ብልቢ ነመስግን። የቐንየልና። የቐንየልና። Thank you. Thank you. ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ።